ክንተሃራረም ተቐሪብና ከም ዘለና ክፈልጡ መስቀል ሒዞም እዮም። እዝግዮ ብሉ። እቲ ከባቢ ማለት እዩ። እቲ ከባቢ እቲ ዓዲ። እቲ ህዝቢ ሕጂ እዝግዮ እዩ፣ ክዓርቀና ግደፉ። እዚኣ ሓንቲ ታንኪ እዚኣስ ኣብ ክቢ ኣስመራ ኣቲኹምሲ በዚኣ ዘይትረብሕ እዚኣሲ ረጽሚ ኲናት ክትገብሩ እንታይ ማለት እዩ? ዘይትገድፍዎ። እዝግዮ ብሉ እቶም ካህናት መስቀሎም ሒዞም። ተበላሓነት ኣብዚ ኣይተቃወሙን፣ ክትወጽእ ከም ዘለዋ ንድግፎ ማለት እዩ። እታ ጉዳይ ብሰላማዊ መንገዲ ተፈቲሓ። ብሰላማዊ መገዲ ብዘይ ኲናት ብዘይ ረጽሚ ተፈቲሓ። እቲ ህዝቢ ዝገርመኩም ኣብዚ ህሞት ምርዳእ ምስ በጻሕና መስቀል ኣሳሊሞምና፣ እቶም ካህናት እልል ተላነስቲ ሓጓሳ ማክ ነታ ታንካ ጃታ። ነታ ማክ ከኣኒ እታ ኤነትራ ጃታ። ክልተ ማካይን ጎቲተና ካብ ሰላዕ ላዕሎ፣ እዚ ኩሉ ጎቦታት ናይ ዓጸናኽ፣ እዚ ኩሉ ጸድፊ ከመይ ጌርና ኸይድና ይገርመና ኣነ። ኢና እምበኣር ነቲ ናይ ግንባር ኣዛዚ ዝነበረ ታንኪ ወዲእና ክነውጽኣ ኢና። ወዲእና ኢና ክነውጽኣ ኢና። ምኽንያቱ ብቐትሪ ክትወጽእ ኣይትኽእልን እያ። ዋላ ብለይቲ ከማን ድምጺ ስለ ዘለዋስ ክድብድቡና እዮም። ክትወጽእ ትኽእል እያ ኢልና። ሰዓት ክንደይ ከተውጽኡ ኢኹም? ሰዓት 5 ናይ ንግሆ። እምበኣር ሕራይ። ኣብኣ ምስ ወጻእኹም እታ ናይ 0 ሰዓት ደውሉለይ፣ ንገሩኒ፣ ሽዑ ከኣ ኣነ ጉልባብ ክገብረልኩም እየ ኢሉና። ሕራይ ኢልና ሰዓት 5 ናይ ንግሆ ምስ ኮነት ደዊልናሉ። ንብገስ ኢና ንብሎ። ደብዳብ፣ ጽዑቕ ደብዳብ ሽፋን ገብርና ጉልባብ። ኣብ ደቂ ኣምሓራ ብፍሉይ ከምኡ ነዛ ታንኪ እዚኣ ሕጀያ ካብ ዓዲ ሓውሻ ንደቂ ኣምሓረ እቲ ህዝቢ ልክዕ ከምዚ ብጓይላ ብዕልልታ እዩ ተቐቢሉና። ሕጂ እውን ሳልሰይቲ ታንኪ። ሳልሰይቲ ታንኪ። ዓጀባ ተቐቢልኩም። ዓጀባ። ኣብ ቸንትሮ ኣብቲ ናይ ክቢ ዓለም ዝበሃል ኣብኡ ዚረያ። ክቢ ዓለም ደቂ ኣምሓረ እየን። ፍሬን ኣይሕዘን እየን ማርሽ ዘይኮይኑ። ሕጂ ፕሪማ እቲ እየ ዝኸይድ ነይረ። ሕጂ ማርሻንዴስ ክምለስ ደልየ፣ ነዛ ማርሽ ውፅእ ምስ ኣበልኳ ታንኪ ቅርብ ኢላ ትኸይድ። ንድሕሪት። ድሕሪት። ፍሬኖ ከም ዝጸቐጥኩ ኣይሕዘን እዩ። 180 ሜትሮ ትኸይድ ድሕሪት። ዓቢ ሩባ ነይሩ፣ ነዚ ሩባ ዝል ኢላ ከይዳ። ይከኣሎ ኩሉ ዝከኣሎ፣ ናይ ብጫካ ዘይብሉ ጎደሎ፣ ናንጸልካዮም ጸረግካዮም ድሮ ክልብ ኢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናደው ናቕፋ ሽዲና ቤሎ፣ ናደው ናቕፋ ሽዲና ቤሎ። ሰላም ሰላም፣ ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ከመይ ቀኒኹም? ከም መቐጸልታ ናይቲ ብዝተፈላለየ ታሪኻዊ ፍጻሜታት እንመጸኩም፣ ሎሚ እውን ኣብ ኣሰር ሰዓብ ናይቲ ብዝሓለፈ ቀዳማይ ክፋል ብረዚን ታሪኻዊ ፍጻሜ ዝመጸናኩም መቐጸልትኡ ታሪኽ ኢና ሒዝናልኩም መጺና ዘለና። ናይቲ በኹሪ ዘዋር ታንክ ኮማንደር ዝኾነ ተጋዳላይ ኣብርሃም በርሀ፣ ወዲ በርሀ ማለት እዩ። ኮማንደር ቁጽሪ 1፣ ከምቲ ተኸታተልኩሞ፣ ኣብ 1977 ብህዝባዊ ሓይልታት ሓርነት ኤርትራ ተማሪኻ፣ በኹሪ ታንክ ህዝባዊ ግንባር ዝኾነት ታንክ እያ። በዚ መሰረት ድማ ኣብ ቀዳማይ ክፋል ምስቲ ዘዋሪ ኣብ በኹሪ ዝኾነ ተጋዳላይ ኣዕሊልና፣ ወዲ በርሀ። ሎሚ ድማ ብኻልኣይ ክፋል ትሕዝቶ መጺናኩም ኣለና። ንሰፊሕ ትሕዝቶ ታሪኽ ናብ ወዲ በርሀ ከብለኩም እየ። ተኸታተልትና ግን በቲ ኩሉ ትህቡና ዘለኹም ግብረ መልሲ ኣዝዩ ልዑል ምስጋናና ነቕርብ በዚ ኣጋጣሚ እዚ። ሕጂ ግን ከይንዋሕኹ ናብ ወዲ በርሀ ከብለኩም፣ ናብቲ ኣንጠልጢሉ ዝገደፈና ውዕሎ ታሪኽ። ሽዑ ኣብቲ እዋንቲ ኮማንደር ብውዕዩ ምስ ተማረኸት፣ ካብቶም ንወዲ በርሀ ሓለፍቱ ዝነበረ ሓደ ጸዊዑ ናብ ኮማንደር ቁጽሪ 1 ክሪኣ ከም ዘፋንዎ ኢና ጠጠው ኢልና ነርና። ናብቲ ረዚን ታሪክ ከብለኩም ተኸታተልትና። ወዲ በርሀ፣ ሎሚ እውን ኣብ ካልኣይ ክፋል ትሕዝቶና እንኳዕ ደሓን መጻእካ። ናኹም፣ እንኳዕ ደሓን መጻእና። ኣለናኹም። ወዲ በርሀ፣ ወዲ በርሀ እሞ ከመይ ቀኒኻ? እግዚኣብሔር ይመስገን፣ ደሓን ዶ ቀኒኹም ከ? ካብ ቀዳማይ ክፋል ክሳብ ሕጂ ከመይ ቀኒኻ? ይመስገን፣ ጽቡቕ ኢና፣ ደሓን ዶ ቀኒኹም ከ ንስኹም? ጽቡቕ። እሞ ኣብቲ ቀዳማይ ክፋል እዋ። ኮማንደር ቁጽሪ 1 ተማሪኻ ኣብ ትሕቲ ቁጽጽርኩም ኣትያ፣ በኹሪ ታንክ ህዝባዊ ግንባር እያ ድማ። እዋ። ኣብቲ እዋን እቲ ንስኻ ካብቶም ኣብቲ ከባቢ ዓሪዶም ዝነበሩ ኣሃዱታት ህዝባዊ ሓይልታት ኢኻ። ሽዑ ኣዛዚኻ ዝነበረ፣ እስከ ኪድ ነታ ታንክ ርኣያ ኢልካ፣ ንኮማንደር ቁጽሪ 1 ማለት እዩ። እንታይ ንምግባር እዩ? ካብኡ ክንጅምር ንሰማዕትና ዘንጠልጠልናዮም ታሪኽ። እወ፣ እንታይ ይመስለኩም? ብዝኾነ ንሕና ቀጥታ ንቕድም እንዲና ሓሊፍና ነርና። ጸጋይ መሓሪ ግን እታ ታንኪ ኣብ ሓደጋ ንኸይትወድቕ፣ ነፈርቲ እውን ነይረን፣ ዝንብያ ነይረን። ብቐሊሉ ከጥቅዓ ክእላ እየን። ግን ጸላኢ ኣብ ቀረብኡ ስለ ዘለና ክምለስ እየ ዝብል ግምት እውን ነይርዎ ጸላኢ። እምበር መጥቃዕ ከማን መቃጸላ። ግን ጸላኢ ዝኾነ ኮይኑ ኣይሃረማን። ወዲ መሓሪ ጸጋይ ግን ስግኣታ ስለ ዝነበሮ ኬድካ ርኣያ፣ ዓቕሚ ተልዩስ ኣውጻያ፣ እለያ ኢልኒ። ምስ ካልኣየ ከይደ ማለት እዩ። ምስ ካልኣየ ከይደ፣ ሰብ ሂብኒ፣ ምስ ካልኣየ ከይደ፣ ምስ ረኣናያ እታ ታንኪ፣ ዳግማይ ኢሞቶ ታንኪ፣ እዛ ታንኪ ከይጠፍአት ጸንሓልና፣ ራን፣ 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 ራን ትብል። ቀጥታ ሽዑ ኣብታ ናይ ኣውስታ ቦታ ይኣቱ ሪኣ። ፍልልያሲ ምስ ማኪናስ እንታይ ኣለዋ ኢሉ ማለት እዩ ኣትየ። ምስ ረኣኹ ሕጂ ማርሺ፣ ፍሩስዮኒ፣ ፍሬኖ፣ ናፍጣ ዘብ ሓደ። ኣብ ስቴርሶ ጥራይ እዩ ፍልልይ። ስቴርሶ ማኪና። እወ፣ ምስ ማኪና፣ ማኪና ጉልሻ እዩ ዘለዋ። ንሳ ግን ክልተ በትሪ ሓፂን እዩ ዘለዋ። ክልተ በትሪ። ቅድሚት ዝኾነ ይኹን ተመክሮ ናይ ታንኪ ነበረካን? ሕጂ ናይ ጥራይ ዋላ ሓንቲ ናይ ታንኪ ተመክሮ የብሉ፣ ግን መራሒ መኪና ናይ ታክሲ ነርካ? ናይ ታክሲ እየ ነይረ፣ ግን ኣብ ትራም ዝበሃል ካምፓኒ ናይ ጀርመን ጽርግያ ዝሰርሑ ዝነበሩ ኣብ ሃዋሽ ዝበሃል 40 ዝበሃል ኣብኡ ከይደ ነይረ ማለት። እንታይ እዘን ዳምበር ዝበሃላ ደብዕጣ፣ ደብዕጣ ዳምበር ከመን ሒዘ ነይረ እውን ኣብኡ ንቁሩብ ኣዋርሕ ማለት እዩ። ሕጂ ርእየ ነይረ፣ ሎደር፣ ዶዘር ርእየ ነይረ፣ ቁሩብ ኣምር ነይረኒ። ሕጂ እሰን ከም ናይ ታንኪ ስታይል ዝጥቀማ፣ እቲ ስቴርሰን ከምኡ እዩ። ሌባ ጎማ እዩ ዝመስል። ሕጂ ምስ ረኣኹ እውን ስታይ ኣይገበረንን፣ ኣይሓደሰንን። እቲ ማርሺ እቲ ከም ማኪና እያ። ኣብቲ ስቴርሶ ጥራይ፣ እቲ ስቴርሶ እውን ኣይዘውራ እምበር ኣፍልጦ ኣለና ኣነ። እሱ ምዃኑ እቲ ስቴርሶስ ፈሊጠ እየ። እንታይ ትጥቀም፣ እቲ ኣጠቓቕሙ ግን ብልክዕ ኣይፈልጦን። እሱ ክንደይ ዓይነት ኣለዎ? ኣርባዕተ ዓይነት እዩ ዘለዎ ናቱ ጥቕሚ። ሓንቲ እዛ ብሸነኽ የማን ኣብዛ ማእኸል ተጌርካ 180 ዙረት እያ ትገብር። ከምዚኣ ጌርካ ንድሕሪት ተውዲካያ ከዓኒ 360 እያ ትዘውር። ክልቲኤን ኣብዛ ማእኸል ተጌርካ ሪዴታ እየን 90 ዲግሪ እያ ትወፅእ። ፍጹም ዝኾነ ነገር ኣይሕዛን እዩ። ታንኪ። ትራክ 90 ዲግሪ እያ ትወፅእ። ሪዴታ ከምዚኣ ተጌርካ 90 ዲግሪ እያ ትወፅእ። ትፍልየ ዝነግረካ ዘለኹ። ክልቲኤን ከምዚኣ ተጌርካ ተዘቂስካ ፍሬን እየን። ክልቲኤን ከምዚኣ ተጌርካየን ከዓኒ ኖርማል ማለት እዩ። ሕጂ ድሕሪ እየ ዝፈልጦ ዘለኹ እዚ ግን፣ ኣብቲ እዋን እቲ ግና ማለት ስቴርሶ ምዃኑ ፈሊጠ እየ። ኣጠቓቕሙ ግን ብዙሕ ኣይፈልጦን እየ። እንዳንቀሳቐስካ ሕጂ ምስ ኣተኹ ኣትየ ኣብታ ታንኪ። ኣብ ውሽጢ ኣቲኻ? ኣብ ውሽጢ ኣትየ ሽዑ ቀጥታ እንታይ ይገብር? ፍርሴን ረጊፀ ማርሽ ይኣቱ። ዳርጋ ብድፍረት እዩ። ብድፍረት እንታይ ደኣ ብድፍረት ሕጂ ኣይፈልጥን እየ። ኣብ ውሽጢ ኣትየ ተሲኣ እያ ዘላ። ፍርሴን ረጊፀ ማርሽ ይእቱ። ማርሽ እትየ ኣቸራተር ረግፅ ኸይድ። ቀጥታ ሕጂ መገዲ ትኽ ኢሉ እንድዩ ይኸይድ ሽዑ ንየማን ከምዚ ተበልኳ እታ ሌባ ከምዚኣ ምስ በልኳ ሕጂ ቀጥታ እዛ ታንኪ ንየማን ትኸይድ። እቲኣ ከምዚኣ ተበልኳ ንጸጋም። ሕጂ ልክዕ እታ የማነይቲ ንጸጋም ትወስድ እያ። እታ የማነይቲ ንጸጋም ነታ ታንኪ ትወስዳ እያ። እታ ሌባ ጎማ ማለት እያ። እታ ጸጋመይቲ ዘላ ኸዓ ከምዚኣ ተበልካ ንጸጋም እያ ትወስዳ። ሕጂ የረጋግጽ ማለት እዩ። እሱ ስቴርሶ ምዃኑ የረጋግጽ። ስቴርሶ ሕጂ እዚኣ ንየማን እዚኣ ንጸጋም ከም ተብል ይፈልጥ ማለት እዩ። ግን እንታይ ኣሎ ኣብቲ ሙሉእ ኣፍልጦ የለን። ኣብ ሪዴታ ኣሎ፣ 360 ዙረት ኣሎ፣ 180 ዙረት ኣሎ። እሱ ድሒርካ ዝመጽእ እዩ፣ ኣፍልጦ የለን። ብዝኾነ ግን ነታ ታንኪ በዚ እየ ሕጂ እያ ተበጊሰ። ሕጂ ንዓዶም ዘማት ንጸጋማ እያ ነይራ። ሕጂ እዚ ናይ ዓዶም ዘማት ሩባ ኣለዎ፣ መገዲ ኸዓ ብጣዕሚ ሕማቕ እዩ። መካይድ ዘይከድኦ ስለ ዝነበራ፣ ቀጥታ ሕጂ ናበይ ገጸ ኸይድ? ንዓዶም ዘማት ንየማን ገዲፈ ንላዕሊ ወጽእ። መገዲ ስጋዕ ዝረክብ። ከይደ፣ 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 ከይደ። ክዝውራ ጀሚርካ? ዘዊራ እየ ዝኸይድ ዘለኹ። ዘዊራ እኮ እየ ዝኸይድ ዘለኹ። ናይ 2 ኪሎ ሜትር እኳ እዩ ዝኸውን እቲ መገዲ። ቁረ ዘለኹ ኣነ። ካብቲ ሕጀያስ ክምለስ 1 ኪሎ ሜትር እዩ፣ 2 ኪሎ ሜትር ዝኸውን መገዲ እዩ። ሕጀያ ይኸይድ፣ ጎኒ ዓዶም ዘማት ንየማን ገዲፈዮ ይኸይድ እኒኦ፣ መገዲ ስጋዕ ዝረክብ። መገዲ ምስ ረኸብኩ፣ መገዲ ናይ ቀደም ጽርግያ ኣሎ፣ ግን ተበላሽዩ እዩ፣ መካይን ስለ ዘይከዶ። ቀጥታ እታ መገዲ ምስ ረኸብኳ ንየማን እጥወ። ንየማን ተጠውየ ሕጂ መገደይ ሒዘ ይኸይድ ማለት እዩ። ሕጂ መገዲ ጸቢብ እዩ ብጣዕሚ፣ እታ ታንኪ ገፋሕ እያ። እቲ መገዲ ሕጂ ኳና መንደቕ ዘራእቲ ከዓ እኻል ስለ ዝነበረ ነዲቖሞ ኳና እዩ። ኣማራጺ የለን። ንዑ እናረገጽኩ እየ ዝኸይድ። ታንኪ ስለ ዝኾነ እናፈሰቶ እያ ትኸይድ፣ ዋላ ሓንቲ ኣየሸግራን እዩ። ሕጂ ይኸይድ፣ ይኸይድ፣ ኣታ ጥቓ ዓዲ ዲጋ፣ ከምዚ ራህያ ዓይነት ኣላ። ራህያ እያ ትበሃል፣ ዲጋ ኣይኮነትን። ኣበይ ዓዲ? ዓዶም ዘማት። ኣብታ ዓዶም ዘማት ሓንቲ ራህያ ዲጋ ዓይነት ኣላ። እታ ዓዲ፣ እታ ጥቓ ዓዲ ኣብኣ ኣላ። ሕጂ ንየማን እቲ ዲጋ፣ ሕጂ እቲ ራህያ ንየማናይ ኣሎ። እታ ጽርግያ ካብ ጸገም ኣላ። ሕጂ እታ ጽርግያ ዕፉን ከኣ ዘሪኦም ኣለዉ፣ ሓደ ምስታ ጽርግያ ለጊቦም፣ ኳና መንደቕ ኣሎ። ጸባብ እያ እታ መገዲ፣ ናይ ብሓቂ ዝገርም ነገር እዩ መቸስ። ሕጂ ኣማራጺ የለን፣ ብኣ ክወጽእ ኣሎ ናይ ግድን። ምስታ እምኒ ተጸጊዐ ይኸይድ እሞ፣ ሕጂ እታ ራህያ እታ ዲጋ ህጡር ክራማት እዩ ነይሩ፣ መሊኣ። ሕጂ ካብ ኣፍንትት ኢለ ርግጨ ከይድ እሞ፣ እቲ መሬት፣ እቲ ዝረግጾ ማይ ጸጊቡ። ማይ ምስ ጸገበ፣ ታንኪ ከኣኒ 360 እዩ ክብደታ፣ ሚዛና። 360፣ ብጀካ ቡምባ 360 እዩ ክብደት ናይ ታንኪ። ኩንታል። እወ፣ 360 ኩንታል እያ። ቀጥታ ሕጂ እቲ መሬት ትጠልማ፣ ትኣቱ። ትጥሕለኒ። በቃ ታንኪ ከመይ ገይራ ክትከይድ? ሰጥም በቃ ሸው። ብኸብዳ ሰጢማ። ብኸብዳ ሰጢማ። ሕጂ እቲ ችንጎሎ እቲ እግራ ኣብ ውሽጢ ጉድጓድ ኣቱ፣ ጭቃ ብኸብዳ ትሕዝ። ከመይ ገይራ ክትከይድ? ጠጠው ትብል። ደው ኢላ ዋላ ሓንቲ ዝግበር ነገር የለን። ሰዓት ክንደይ ይኸውን እዚ እዋን እዚ? ሰዓት 6 ናይ ምሸት እዩ ዝኸውን። ደው ትብል። ደው ምስ በለት ሕጂ፣ ወልደርፍኤል እዩ ነይሩ ናይ ግንባር ሽዑ። ወልደርፍኤል ስብሃቱ እዩ ነይሩ ናይ ግንባር። ሽዑ ደው ምስ በለት፣ ዝኾነ ደው ኢላ ተባሂሉ። ኣነ ሕጂ ንዑ ብቐጥታ ክረኽቦ ኣይክእልን እየ። ደው ከም ዝበለት ግን መልእኽቲ የመሓላልፍ ማለት እዩ። እሱ ይመስለኒ ኣነ ደው ኢሉ ሕጂ ንጋራጅ ደቀምሓረ ጋራጅ ደው ኢሉ። ሚካኤል ፍስሃየ ተንቀሳቓሲ እዩ። ኣብ ኩሉ እዩ ዝንቀሳቐስ ሚካኤል ፍስሃየ። ቀጥታ ሕጂ ሚካኤል ፍስሃየ ሰዓት 8 ናይ ምሸት ይመጽእ። ናይ ጋራጅ ደቀምሓረ ኣባላቱ ክልተ ድዮም ሰለስተ ብርግጽ ኣይፈልጦምን። ሒዝዎም መጽእ ማለት እዩ። ሒዝዎም መጽእ እሞ ነዛ ታንኪ ሪኣ። እዋ። ሪኣ እሞ ሕጂ ውሽጢ ኣትዩ ወይ ንሱ መካኒክ እዩ። ሪኣ ማለት እዩ። ኩነታታ ከተስኣ ገለ ተሲእዋ ፍትና። ጭቃ ከም ተታሕዘት ትፈልጥ ማለት እዩ። ሚካኤል ፍስሃየ። ሚካኤል ፍስሃየ። ሚካኤል ፍስሃየ ሽዑ ኢና ንላለ ኣነ ንሱ በኹሪ ሌላይ ሽዑ ሽዑ እዩ። ቀጥታ ሕጂ እንታይ ጸገም ኣለኒ? ዋ፣ ጭቃ ንኸልካ ውዒጡ ኣብሎ ኣለኹ። ኣትዩ የተስኣ ሪኣ ጭቃ ከም ተታሕዘት ትፈልጥ። እምበኣር ኢሉ ደቀምሓረ ከይደ ኢሉ ደቀምሓረ ምለስ። ተመሊሱ ንደቀምሓረ፣ ንደቀምሓረ ተመሊሱ ሰባት ሕጂ መጽእ፣ መካኒክ ሕጂ መጽእ፣ ምስኡ ተሓጋገዝቲ ሕጂ መጽእ። ፋየር ገብረመስቀል ሕጂ እቲ ፋየር ሸዓ ዝፈልጦ ምስኡ መጽእ። ፋየር ኣብኣ መጽእ። ባለስትራ እዩ፣ ምስኡ ይመጽእ ማለት እዩ። ገብረመስቀል ገብረገርግሽ። ገብረመስቀል ገብረገርግሽ። ገብረመስቀል ገብረገርግሽ ዝበሃል ደሓር እኳ ፋየር ድብል ሳጓ ደውጻሉ ሚካኤለ እዩ። ምኽንያቱ ውዑይ እዩ፣ ንፉዕ እዩ፣ ዝኾነ ፋየር ድበሎ ንሱ እዩ። ሽዑ መጹ እሞኒ እዛ ታንኪ ርእይዋ። ጭቃ እያ ተታሒዛ። እንታይ ኣማራጺ የለን። እሳ ካብቲ ጭቃ ትወጸሉ መገዲ ጥራይ ኢኻ ትገብር። እንታይ ኢላ ክግበር ተባሂሉ ሽዑ። ነዚኣ ብቢንዳ ኣልዒልካ፣ ነቲ ውሽጢ ኣትያቶ ዘላ፣ ጉድጓድ ኣትያቶ ዘላ፣ ንዑ ክትፍለ ኣለዋ፣ ካብ መሬት ክትፍለ ኣለዋ፣ ካብቲ ጭቃ ተባሂሉ። ቢንዳ እናለዓልካ፣ ነቲ ጎማ፣ እቲ ችንጎሎ ዝረግጾ እምኒ እንዳረግረግካ፣ እንዳለዓልካ፣ እምኒ እንዳረግረግካ፣ እንዳለዓልካ፣ እምኒ እንዳረግረግካ፣ ቢንዳ እናገበርካ፣ እንዳለዓልካ። ቀጥታ ሕጂ ታንኪ ሕጂ ኣብቲ እምኒ ዝተገብረ እምኒ፣ እቲ ጉድጓድ ተረጊጡ ተመሊኡ እንድዩ፣ እዛ ታንኪ ሕጂ ትፍለ። ካብ ጭቃ፣ እናወፀት ከይዳ። ካብ ጭቃ እቲ ከብዳ ሓቒፋቶ ዝነበረት፣ ካብኡ ትላቐቕ። ኣብ ምንታይ ትረግጽ? ኣብ ጎማ ጥራይ ትረግጽ። ችንጎሎ ጥራይ ትረግጽ። ኣብ ችንጎሎ ጥራይ ትረግጽ ሽዑ፣ እዛ ታንኪ። ኣብ ችንጎሎ ምስ ረገጸት ሽዑ፣ ቀጥታ ማርሺ ሚካኤለ ኣብኡ ኣሎ ሕጂ፣ እሱ ሽዑ ሚካኤለ ማርሺ እትዩ ባዕሉ ሚካኤለ ካብታ ጭቃ የውፅኣ። ሚካኤል ፍስሃየ መካኒክ እዩ፣ ካብታ ጭቃ ኣውፅኣ። ተመስገን ንብል ሽዑ ማለት እዩ። እዛ ታንኪ ትወፅእ። ዝገርም ነገር እዩ። ሕጂ ከመይ ጌርና ኣውሪድናያ በቲ ጎቦ ኣነ ኣይርድኣንን እዩ። ሕጂ ክትወርድ ኮላ ኣብዚ ናይ ዓዶም ዘማት ሚካኤለ እዩ ሒዝዋ ነይሩ። ሚካኤል ፍስሃየ መካኒክ እዩ። እሱ ሒዝዋ ይወርድ። ወዲ በርሃ ንክዝውራ፣ ዘውራ ህራ ኢለዮ። እሱ ሒዝዋ ወርድ ማለት እዩ። ኣብቲ ቁልቁል። ኣብቲ ቁልቁለት ሒዝዋ ወርድ። ንኸይድ፣ ንኸይድ እንደገና ድሓር ኣብዛ ሃንገር ምስ በጻሕና ከኣ ኣነ ባዕለይ ይቕበሎ። ብደቀምሓረ ከኣ ኣነ ሒዘ ይኣቱ። ንደቀምሓረ ንስኻ ሒዝካ ኣቲኻ? ደቀምሓረ ኣነ ሒዘ ይኣቱ። ደቀምሓረ ሕጂ ኣቱ ህዝቢ ክትመጽእ ምዃና ፈሊጡ ካብ ብሎኮ ኣትሒዝካ ስጋዕ ከተማ ከምዚኣ ኢሉ ተሰሊፉ ጸኒሑና። ብኽብሪ ይቕበሎ። ብኽብሪ ግደፎ፣ ብጣቕዓይትን ብኸበሮን ህዝቢ ስጋዕ ቸንትራሎ ህዝቢ እዩ ተቐቢልና። ብጓይላ ብጣቕዒት ተቐቢልና ኮ እንዳበለ። ምኽንያቱ ታንኪ እዚ ንመጀመርያ ግዜ እያ ህዝባዊ ግንባር ትማርኽ ዘላ። ንመጀመርያ ግዜ። ስለዚ እዛ ታንኪ እዚኣ ኮነ ደቂ ኣምሓራ ትኣቱ፣ ግን ድሒረ እቲ ክምለሶ ዝደሊ፣ ኣብዛ ሰዓት እዚኣ እቲ ናይ ሶቭየት ሕብረት ምትእትታው ነቲ ሚዛን ሓይልና ሲ፣ ነቲ ሚዛን ሓይልና እውን ክቕይሮ ክኢሉ እዩ ክብል ይኽእል ኣነ። ኣብታ እዋን እቲኣ ግን ከተዕምቆ ደልየካ ወዲ በርሀ፣ ታንክ ሒዝኩም ንደቂ ኣምሓራ ክትኣትዉ ከለኹም፣ እታ ዝነበረ ስምዒት እስከ ዕሙቕ እኳ። መጀመርያ በኹሪ ታንክ ህዝባዊ ግንባር እያ። እቲ ሓፋሽ ድማ ብኸምኡ መለክዒ ሓጎስን ሆይሆይታን ከም ተቐበለኩም ኢኻ ትገልጸልና ዘለኻ እሞ፣ እስኪ ቁሩብ ዕሙቕ እቲ ስምዒት ሽዑ ነበር። ኣብዚ ሲ ናይ ብሓቂ ሲ ዋላ እቲ ህዝቢ ሲ ደቂ ኣምሓራ ጥራይ ዘይኮነ ሲ እዚ ሃገረ ሰባት ዝዓዲ ድምፂ ናይ ታንክ ብርቱዕ እዩ። 5 ኪሎ ሜትር ክተርፈካ ከሎ ኢኻ ትሰምዕ፣ 500 ኪሎ ሜትር ርሕቀት ከሎ ኢኻ ትስማዕ። ትስማዕ። ሕጂ ገለ ሰብ ጸላኢ መጺና ኢሉ ይስንብድ፣ ይሃድም። እቲ ዘይፈለጠ፣ ዘይተነግረ ሕጂ፣ ዓድታት ሕጂ ጸላኢ መጺና ኢሎም፣ ሕጂ ንሕና ንመጽእ ከለና ሕጂ ጸላኢ መጺና ኢሎም እናሃደሙ እውን ኣለዉ። ምኽንያቱ ታንክስ ህዝባዊ ግንባር ኣይኮነን፣ ታንክስ የብላን ህዝባዊ ግንባር። ታንክ ክትመጽእ ከላ ሽዑ እንዳሃደሙ ነይሮም። ናይ ጸላኢ ጥራይ። ናይ ጸላኢ ኢሎም። እቲ ዝፈለጠ ከዓኒ ብደበላ እዩ ተቐቢሉና። እዚ ዓድታት ደቂ ኣምሓራ ስለ ዘይኮነሲ፣ ኪድ ዓደርዓላ፣ ወቐርቲ፣ በዓል ዓዛምር፣ እዚ ደረ ጽርግያ ዘለዉ፣ በዓል ርዕጸሩ፣ እዚ ሲ ከመይ እሞ እቲ ኣቀባብላስ ካልእ ነገር እዩ። እልል እናበላ ኣዴታት እናደበሉ ሳዊት እዮም ተቐቢሎምና። ደቂ ኣምሓራ ግን ስለ ዝፈለጠ፣ ካብ ብሎኮ ስጋዕ ቸንትራለ ተሰሊፉ ጸኒሕና። እቲ ስምዒት ፍሉይ ስምዒት እዩ ነይሩ። ኣነስ ክገልጾ ከማን ኣይክእልን። ንገዛእ ርእሰይ ኣነ እውን ሲ እቲ ዝጸንሐ ሲ ገሪምኒ፣ ተደኒቀ ሲ ዋላ ሓንቲ ስምዒተይ ከማን ክቆጻጸሮ ኣይከኣልኩን። እታ ታንኪ ከምዚ ጌርና ደቂ ኣምሓራ የእቲናያ። ኣበይ? እንዳ ሮዛቲ ዝበሃል። እንዳ ሮዛቲ ዝበሃል ጋራጅ ናይ ጥልያን ዝነበረ ገዛ ኣብኡ እቲናያ እታ ታንኪ። ኣብኡ እቲናያ። ብዝኾነ እታ መስርሕ ናታ ኣብዚኣ ትውዳእ ማለት እታ ታንኪ። ኣነ ሕጂ ከይድ ኣብኣ ሽዑ የእትዋ ማለት እዩ። እንዳ ሮዛቲ ዲኻ? እንዳ ሮዛቲ እቲያ። ኮማንደር ቁጽሪ 1። ቅድሚ ናብ ካልእ ነጥቢ ምኻድካ ግን ወዲ በርሀ፣ ሽዑ እቲ ሓፋሽ ብኸምኡ መለክዒ ታሪኽ ናይ ሓጎስን ተቐቢልኩም፣ ናትኩም ዝነበረ ስምዒታት ንሓጎስን ከምኡ ድማ ናይ ሚካኤል ፍስሃየ ፊኖ መካኒክ ሰውራ ኣብቲ እዋን ናይ ህዝባዊ ግንባር፣ እቲ ሓጎስኩም እንታይ ይመስል ነይሩ ንሱ? ንስኹም ዘዊርኩማ ትኣትዉ ኣለኹም ኣብ ውሽጣ ኮይንኩም፣ እቲ ሽዑ ዝነበረ መለክዒ ናይ ሓበን ስምዒታትኩም እንታይ ይመስል ነይሩ? እስኪ ቁሩብ ነዚ ወለዶ እዚ። ዝገርመካ ንድሕሪት ክመልሰካ ሲ ምስ ወጸት፣ ካብቲ ጭቃ ምስ ወጸት፣ ሚካኤል ፍስሃየ ወጺኡ፣ ሓኒቑ ስዒምና ኣይ። ብታሕጓስ ዝኣክል። ብታሕጓስ ሲ፣ በቃ ሓኒቑ ውርድ ኢሉ ሲ፣ ብራቮ ወዲ በርሀ ኢሉ ከምዚኣ ገይሩ ሓኒቑ ስዒምኒ። ሚካኤል ፍስሃየ። ስምዒትና ክንቆጻጸር ኣይከኣልናን፣ ስዒምኒ። ክዝውራ እየ ኣነ ኢለኒ። ዘውራ ሕራይ ኢለ ኣነ ኸኣ። እሱ ንፉዕ እዩ። ናይ ብሓቂ ሊቅ እዩ ሚካኤል ፍስሃየ። ዝኾነ ነገር ዝጠፍኦ ነገር የለን። ናይ ቴክኒክ በዓል ሞያ እዩ። ኩሉ ብቕዓት ኣለዎ። ዝጠፍኦ ነገር፣ ዝጎደሎ ነገር የለን። ሕራይ ኢለ ኸኣ ሚካኤል ኸኣኒ። ተሰዓዒምና፣ ሕጂ ዋ ወሪዱ፣ እንደገና ኣብ መገዲ ተቐቢለዮ፣ እንዳተቐባበልና ኢና ንደቂ ኣምሓራ እቲናያ። እሱ ከም መካኒክ፣ ኣነ ከም ኣውቲስታ ኮይንና ኢና። እዚኹም ውህደት ነይሩና። ሕጂ ናይ ብሓቂ ሓጎስ እቲ ወሳኢና ሲ ክንቆጻጸሮ ኣይከኣልና ስምዒትና ናይ ብሓቂ። ዋላ እቲ ህዝቢ ኣብቲ ደቂ ኣምሓራ ምስ ኣተና እኳ ኩሎም እኳ እዮም ደይቦም ኣታ ታንኪ። ሰምዕ ኣለኻ? ነታ ትሰምዕ ኣለኹም እታ ታንኪ ሲ፣ እቲ ህዝቢ ሲ ድዘሪ ዝሃድም ዝነበረ ምስ መጻና ጠጠው ኣበልና ክንደይብ ኢና። ደው እንድሕር ኢልካ ኩሉ እዩ ቆልዓ ምስ ሰበይቲ ከይትረግጾ ኢኻ ትፈርሕ። ተጠፍጢፎም ከምዛ ቆጽሊ ሽት ኣብታ ታንኪ ስቕ ኢሎም እዮም ከይዶም። ስጋዕ ቸንትራለ። ክነግረካ። ካይወድቁና፣ ካይንረግጦም ከማን ንፈርሕ ነርና። ስምዒት ናይቲ ህዝቢ። ጽዒና ኣብ ቸንትራለ በጺሕና። ናይ ብሓቂ እቲ ህዝቢ፣ ዋላ ንሕና ስምዒትና ክንቆጻጸር ኣይከኣልናን። ምስ ወረድና፣ ምስ ረኣዩና፣ ሕጂ ንዓይ ምስ ወረድኩ ካብታ ታንኪ፣ ሓሓሊቖም ጥራይ እዮም ዝስዕቡኒ። ቸንትራለ ኣብቲ መን ኢኻ ትብሎ፣ እታ ቸንትራለ ትበሃል ከተማ ኣላ፣ ጅራፍ ሸሪ። ኣብኡ ጠጠው ምስ በልና፣ ምስ ወረድኩ፣ ሓሓሊቖም ጥራይ እዮም ዝስዕቡኒ። ህዝቢ ደቀምሓረ። ህዝቢ ደቀምሓረ። ህዝቢ ደቀምሓረ፣ ሓሓኒቖም። ዋላ ንምክኤለ፣ ንኹላህና ስዕሙና በቃ። እሱ ምሳይ ነይሩ፣ በዓል ፋየር እውን ነይሮም እዮም። ስዕሙና ንኹላህና በቃ። እቲ ሓጎስ ናይቲ ህዝቢ ሲ ይስዕሙና በቃ እቲ ህዝቢ። እዚ ኸኣ ርኢና ጥራይ እዮም ዝብሉኻ በቃ። ነዚአን ርኢና ንሃድም ንውዕል ነበርና ሲ፣ ሕጂ ሲ ኣብ ትሕቲ ዕፉን ኣቲና ጀጋኑ ኢሎም ናይ ብሓቂ እቲ ህዝቢ ሲ ስምዒቱ ላዕሊ እዩ። በቃ ሓኒቑ ጥራይ ይስዕመካ። ዝኸበርኩም ተኸታተልቲ ኤርትሪያን ሜድያ ኔትወርክ፣ ምስ በኹሪ ዘዋር ታንክ ኮማንደር ቁጽሪ 1 ዝኾነ ኣብርሃም በርሀ፣ ወዲ በርሀ ኢና ዕላልና ነካይድ ዘለና። ተጋዳላይ ኣብርሃም በርሀ ወዲ በርሀ ቅድሚ ምስላፉ ኣብ ኣዲስ ኣበባ ዘዋር ታክሲ ነይሩ፣ ከምዚ ኣብ ቀዳማይ ክፋል እውን ዘዕለለና። ድሕሪኡ ናብ ሰውራ ተሰሊፉ ንኮማንደር ቁጽሪ 1 ድማ ብትብዓት ከውጽኣ ክኢሉ። ዘዋር ታክሲ ዝነበረ ኣብ ታንክ ኣትዩ ብድፍረት ዘዊሩ ከውጽኣ ምኽኣል ናይ ኩልና ዘስደምመና ዘሎ እቲ እንግርቲ ናይ ታሪኽ ኢልካ እውን ክሕለፍ ዝከኣል እዩ። እቲ ድፍረትን እቲ ክትገብር ናይ ምድላይ ሓያል ኒሕን ናይ ተጋዳላይ ህዝባዊ ግንባር ዘረጋግጽ ፍጻመ ድማ እዩ። ናብ ወዲ በርሀ ክመልሰኩም ተኸታተልትና። ወዲ በርሀ፣ እዛ ኮማንደር ቁጽሪ 1 ዘዊርኩም ናብ ደቀምሓረ ዳሮዛቲ ኣእቲኹማ። ድሕሪኡ ዝቐጸለ ኩነታታ እንታይ ይመስል? ኮማንደር ቁጽሪ 1 ኣብኡ እናተኸስካ ሕጂ ክትዕለና። ኮማንደር፣ ሕጂ ንሕና ካብ ግንባር ሰሓርቲ ማለት ካብ ዓዶም ዞማት እንዲና፣ ኣብዚ እቲ ቀዳማይ ገጽ ገሊጸዮ እንድየ። ደቀምሓረ ኣእቲና ናሮዛቲ። ኣብኡ ምስ ኣእተናያ ብቐጥታ ሕጂ ካልኣይ ክፋል እውን ነይሩ፣ ካልኣይ ታንክ ተታሕዘት ነይራ፣ ኣብኣ ክመጽእ። ምስ ኮማንደር ቁጽሪ 1 ተታሕዘት። ኮማንደር ብሓንቲ መዓልቲ እየን ተታሒጀን። እንታይ ትበሃል ንሳ? እሳ ኸኣ እዚኣ M41 እያ ትበሃል፣ ናይ ኣሜሪካ ስራሕ ታንክ እያ። M41። M41 እያ ትበሃል። ኣብ ሓደ ዕለት እየን ተታሒዘን? ሓንቲ ዕለት፣ ኣብ ሓንቲ መዓልቲ ተታሒጀን። ኣብ ታሪኽ ነዚኣ ብዙሕ ኣይትጥቀስን። ኣይትጥቀስን እያ፣ ግን ክጠቕሳ ከኣ ደላ ኣነ። ምኽንያቱ እሳሲ ብዙሕ ሽግር ስለ ዝፈጠረልና፣ ምስ ተጋዳሎ ሓርነትሲ ዳርጋ ኣብ ምትርራብ እውን በጺሕና ነይርና ኢና። ሳላ ህዝብና፣ ሳላ ናይ ክልቴና ውህደት እዩ፣ ምርዳእ እዩ፣ ትፍታሕ ተበጺሕና። ኣብ ረጽሚ ኣቲና ነይርና ኢና ምስ ተጋዳሎ። እታ ዘሰሓሓበት ታንክ ትበሃል ንሳ እያ። እሳ እያ፣ እታ ዘሰሓሓበትና ታንክ እሳ እያ። እቲኣ ዝኸበርኩም ተኸታተልቲ ኤርትሪያን ሜድያ ኔትወርክ፣ ኣብ ገሊኡ ጌጋ ናይ ታሪኽ ገለገለ ሰባት ንኮማንደር ቁጽሪ 1 ከም ዘሰሓሓበት ኣብ መንጎ ህዝባዊ ግንባርን ተጋድሎ ሓርነት ኤርትራን ገይሮም ይወስድዋ እዮም። ዋዕሊ ናይ ታሪኽ ግን ሕጂ ብቐንዱ እናሃለወ ነቲ ታሪኽ የብርሃልና ኣሎ። ናብ ወዲ በርሀ ክመልሰኩም። ወዲ በርሀ ቀጽላ። እወ፣ ሕጂ እንታይ ድዩ መስለኩም? ዝንቡዕ ዝኾነ ታሪኽ ገለገለ ሰባት ዝዛረቡ እዮም። ከምኡ ግን ኣይኮነን። እቲ ሓቂ ክግለጽ ኣለዎ። ኣብቲ ሓድሽ ወለዶ እቲ ከተመሓላልፎ ክትክእል ኣለካ። እዛ ታንክ እዚኣ M41 እያ ትበሃል፣ ናይ ኣሜሪካ ስርሓት እያ፣ ቤንዚና እያ ትሰቲ። ሕጂ እንታይ እየ ክብል ደልየ ኣነ? እቲ ኲናት ምስ ተጀመረ፣ ሰለዓ ዳዕሮ ኣብ ትሕቲ ተጋድሎ ሓርነት እዩ ነይሩ። ሰለዓ ዳዕሮ፣ ዓዲ ጎምበሎ፣ ንየማን ወገን ከኣኒ፣ ንወገን ሰለዓ ዳዕሮ ወገን ናይ ተጋድሎ ሓርነት ድፋዕ እዩ ነይሩ። ማዕበላዊ ዝኾነ መጥቃዕቲ ገይሩ፣ ብከቢድ ብረትን ገለን ተጋድሎ ሓርነት ኣጥቂዕዎም፣ ልዕሊ ናህና ኣጥቂዕዎም። ንሳቶም ከኣኒ እቲ ሓይሊ ቁሩብ ክብደት ስለ ዝነበሮ ከዝልቑ ተገዲዶም፣ ኣዝሊቖም። ምስ ኣዝለቑ ሕጂ፣ ንሕና ህዝባዊ ግንባር ሓይሊ፣ ሓንቲ ሓይሊ ከም ዝብለኩም ብ51 ዓዲ ቀይሕ ሰሓርቲ ነይራ፣ ሪዘርቭ እያ። እሳ ሕጂ ካብ ዓዲ ቀይሕ ተበጊሳ ብወገን ዓዶም ዞማት፣ ካብ ዓዲ ዞማት ንጸጋም ኣትሒዛ ንጎርባዓቲ፣ ንመንጉ ናብዚ ንጎርባዓቲ ገጻ ተዘርጊሓ ቀጥታ ሕጂ ጸረ መጥቃዕቲ ገይራ። ጸረ መጥቃዕቲ ገይራ፣ ሰለዓ ዳዕሮ ዝነበረ፣ ኣብ መንጉዳ ዝነበረ ጸላኢ ብምሉእ ቀፍቂፋ፣ እሳ ሕጂ ጥቕፍዎ። እዛ ታንኪ ሕጂ ኣበይ እያ ነይራ? ስጋብ መንጉዳ በጺሓ ነይራ እያ። ካብ መንጉዳ ተመሊሳ ክትሃድም እናሃደመት ነስመራ ክትከይድ፣ ኣብ ሰለዓ ዳዕሮ ክትበጽሕ ከላ፣ ኣብ ሰለዓ ዳዕሮ ብልሽት ትገብር። ሰለዓ ዳዕሮ ኣብታ ዓዲ፣ ኣብዛ ሕጂ ሚኒባስ ደው ዝብላላ፣ ኣብኣ ክትበጽሕ ከላ ብልሽት ትገብር። ኣቕኒዓ ነስመራ እያ ትኸይድ ዘላ። ሻምቋ ኣቕኒዓ ነስመራ እያ ትሃድም ዘላ። ብልሽት ምስ ገበረት፣ ኣብኣ ጸላኢ ገዲፍዋ ይሃድም ማለት እዩ። እዛ ንብላ ዘለና ታንክ። እዛ ታንኪ። እዛ M41። M41። M41 እያ ትበሃል። ሕጂ እዚ ድፋዕ እዚ ናይ ተጋድሎ ሓርነት እዩ ነይሩ። እዚ ድፋዕ እዚ ናይ ተጋድሎ ሓርነት እዩ ነይሩ። ንሕና ግን ዳሕራይ እሶም ምስ ኣልገሱ፣ ንዓና ጸላኢ ብጎኒ ምስ ሃረመና፣ ንዓና ሓንቲ ሓይሊ መጽያ፣ ቀጥታ ጸረ መጥቃዕቲ ገይራ ነቲ ቦታ ብምሉእ ትሽፍኖ። ከቢድ ብረት እውን ሓገዝ ረኺባ፣ ነቲ ናይ ሰልዓ ዳዕሮ ጎላጉል ብምሉኡ ንዕኡ፣ ናይ ሰልዓ ዳዕሮ ብምሉኡ ሕጂ ንሕና ሓይሊ ማለት እዩ። ተደራቢ ሓይሊ መጽዋ፣ ቀፍቂፍና ንጸላኢ ኣበይ ነብጽሖ? ዓዲ ኳዕዳ ንኣቱ። እቲ ቦታ ናይ ሰልዓ ዳዕሮን እታ ታንክን ኣብ ትሕቲ ቁጽርና ትኣቱ። ኣብ ትሕቲ ቁጽርና ትኣቱ። እታ ታንኪ ዝኾነ ክንደይ ምዉታት፣ ክንደይ ብረት እዩ ተሰሊቡ። ንሕና ንጎዪ፣ ኣነ ብሸነኽ የማናይ እንድየ ነይረ፣ እቲ መስርሕ ግና ስለ ዝፈልጦ ሓፋሽ ውድባት ኣለዉ፣ ደድሕርኻ ዝኸዱ፣ ንውግእ ዘልዕሉ፣ ብረት ዘልዕሉ፣ ዝኾነ ነገር ስንቂ ዝቕርቡ፣ ጥይት ዝቕርቡ ሓፋሽ ውድባት ኣለዉ። ካብ እግርኹም ዘይተርፉ። ካብ እግርና ዘይተርፉ፣ እቲ ሓፋሽ ውድባት ናይ ሰሓርቲ ካብ እግርኻ ኣይተርፍን፣ ደድሕርኻ እዩ። እስኻ ምውጋእ ጥራይ ስራሕኻ እምበር፣ ውጉእ ኣይተልዕል፣ ዋላ ጥይት ኣይተምጽእ፣ እሶም እዮም የምጽኡልካ። ደድሕርና ሰዓቡ። ሕጂ ነዚ ናይ ሰላዕ ዳዕሮ ድፋዕ ብምሉእ ተጋድሎ ሓርነት ዝነበረቶ ንሕና ንቆጻጸሮ ማለት እዩ። ሕጂ ኣብዚ እንታይ ክገልጾ ደሊ፣ ተጋድሎ ሓርነት ኣድሊቖም ነይሮም፣ ንሕና ውሽጢ ምስ ኣተና ሕጂ ይመጹ ማለት እዩ። መጺኦም ኣብ ሰላዕ ዳዕሮ መጺኦም፣ በዓል ሳልሕ ይመጹ ማለት እዮም። ካብቲ ዝሊቖሞ ዝነበሩ ተመሊሶም። ተመሊሶም። ንሕና ውሽጢ ኣለና፣ ንሕና ዓዲ ውሽጢ ኢና ዘለና። ሕጂ ንሕና እንታይ ነይሮም ኣብ ክፍሊ ህዝቢ ናይ ክፍልታት ሓደ ሓደ ኣብቲ ዓዲ ኣለዉ። ሰላዕ ዳዕሮ። ግን እቲ ሓይሊ ብምሉእ ናህና ኣበይ ከይድ ዘሎ? ንውሽጢ ኣትዩ ዘሎ። ሕጂ በዓል ስዒድ ሳልሕ መጺኦም ኣብኡ፣ ስዒድ ሳልሕ መጺኡ ሕጂ ኣብኡ ኣብታ ታንኪ ይሰኣል ማለት እዩ። ስዒድ ሳልሕ ናይ ተጋድሎ ሓርነት እዩ። ናይ ተጋድሎ ሓርነት እዩ። ካብቶም ማእከላይ ሽማግለ እኮ እዩ። መሪሕነት ዝነበረ። መሪሕነት ዝነበረ እዩ። ኣብታ ታንኪ መጺኡ ኣብኡ ይሰኣል ማለት እዩ። ኣብኡ ይሰኣል ናይ ተጋድሎ ሓርነት ጋንታ ኩኑ ሓይሊ ኩኑ ብርግጽ ኣይፈልጦን እየ፣ ግን ዝመጹ ሓይልታት ከኣኒ መጺኦም። ሕጂ ንሕና ንሰምዕ ተጋድሎ ሓርነት መጺኦም ኣለዉ። ኣበይ ኣለዉ? ሰላዕ ዳዕሮ ኣለዉ። ኣብታ ታንኪ ከማን ኣብኡ ኣለዉ ይብሉ። ይዛረቡ ማለት እዮም ብጾትና። እምባ፣ መጺኦም፣ መጺኦም እወ። እምበኣር ደሓን ይበሃል ማለት እዩ። ብድሕሪ እዚ እቲ ኩነታት ከምዚ ኢሉ ይኸይድ። ንሕና ሕጂ በይ ኢና ዘለና? ንሕና ኣብታ ታንኪ እቲኣ ኢና ዘለና። እዚ ህሞት እዚ ዝገልጸልካ ዘለኹ። እታ ታንኪ። እቲ መስርሕ ክካየድ ኣሎ። ድሒሩ እዚ ዜና ዝመጸና ዘሎ። ደሓር ንሕና ካብ ደቀምሓረ ኣነ ሚኪኤለ ዋላ ፋየር ደለዎ ንመጽእ ማለት እዩ። ናበይ ትመጹ ኣለኹም? ናበይ ንመጽእ? ንሰላዕ ዳዕሮ፣ ናብታ ታንኪ። ናብታ ታንኪ ንመጽእ ኢና። ናብታ M14 ታንኪ ዘላ። እታ M14 ታንኪ ዘላታ ናብኣ ንመጽእ። ሰዓት ክንደይ? ሰዓት 5 ናይ ምሸት እዩ። ሰዓት 5 ናይ ምሸት እዩ። ኣብኣ ንመጽእ ማለት እዩ። ሕጂ ኣብኡ ሕጂ እቲ ንሕና ቅድሚ ምምጻእና ሕጂ እዞም ንሕና ኣብ ዝነበሩ ኣብኡ ናይ ክፍልታት ነይሮም ዋላ ገለገለ ነይሮም ምስ ተጋድሎ ሓርነት ይታፋነኑ ማለት እዩ። ናህና እያ፣ ናትኩም እያ፣ ናህና እያ። ኣብዚታሲ ተጋድሎ ሓርነት ብድፋዕ ናህና እንድዩ። እዋ፣ እሞ ንስኹም ደኣ ክርክብ እንዲኹም፣ ንሕና ጸረ መጥቃዕቲ ጌርና እናማሪኽናያ፣ እዛ ታንኪ እዚኣ፣ ንስኹም መኣስ ኮንኩም? ይብል ኣሎ ህዝባዊ ግንባር ከኣ። እወ፣ ህዝባዊ ግንባር ከምኡ ይብል ኣሎ፣ ንሕና ድፋዕና እዩ፣ ንሕና ኢና ማሪኽናያ ካብ ውሽጣቶም። ኣብ መንጎኦም ሕጂ ቁሩብ ዘይምርድዳእ ፈጢሩ፣ ቅድሜና ማለት እዩ። ዳርጋ ኣብ ምርጻም ክበጽሑ ደልዮም ዝጸንሑና ማለት እዩ። ንሕና ንመጽእ ሕጂ፣ ጋራጅ ኢና ንሕና፣ ሰንጥቕ እያ ኣነ። ሕጂ ናይ ጋራጅ በዓል ሚኪኤል ፍስሃየ፣ በዓል ፋየር፣ ኣነ ኸኣ ናይ ሰንጥቕ ከም ታንከኛ ኣብ ውሽጣ ኮይነ ይመጽእ ማለት እዩ። ኣብቲ ዓዲ ንመጽእ፣ እዚ ህሞት ከም ዝጸንሓና ማለት እዩ። ሕጂ ኣነ ቀጥታ ኣብታ ታንኪ ኣትየ፣ ሚኪኤል ፍስሃየ፣ ረእያ እዛ ታንኪ እስከ ብለኒ። ኩነታታ ከመይ ትመስል ረእያ ብለኒ። ኣነ ከይደ ኣትየ ሪኣ እዛ ታንኪ። ከተስኣ ፍትን እሞ ኒን፣ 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 ኒን ትብል። ብቐትሪ ኣቲኻ ብለይቲ። ሰዓት 5 ናይ ምሸት። ሕጂ ተጋድሎ ሓርነት ንዓይ ይርእዩኒ ማለት እዮም። ምስ ረኣዩኒ ሕጂ ብቐጥታ ከምዚ ማለት ኣትየስ ዘዊረ ዝወስዳ መሲሎም ብረት ናባና የቕንዑ ማለት እዩ። ናባና የቕንዑ። ዝኾነ ሕጂ ገባር ርእይዎ ማለት እዩ። ንሳ ምስ ኣበየኒ ይወርድ ኣነ። ወሪደ። ዝኾነ ተጻብኦ ክገብሩልካ ኣይፈተኑን? ኖ፣ ፈቲኖም እንድዮም፣ ኣነ ኣይረኣኽዎምን። እቶም ገባር እዮም ዝህብዎም ዘለዉ። እቶም ገባር ሂቦም ኣለዉ። ኣርቢጂ ኣዳልዮም፣ ሃርሙንስ ተዳልዮም ነይሮም። እቶም ገባር ሂቦም ኣለዉ። ኣጥፊኦም ኸኣ ነይሮም። እንቋዕ ወጸኻ፣ ኣርቢጂ ገይሮም ክሃርሙኻ ደልዮም ነይሮም። እወ፣ እወ፣ እምበኣር ደሓን ኢለ ንወጽእ ማለት እዩ። ሕጂ እቲ ኩነታት ምስ ወጻኹ ኣነ ሕጂ ከም ዘይትስእ ንሚካኤል እነግሮ ማለት እዩ፣ መካኒክ ስለ ዝኾነ። እቲ ኩነታት ሕጂ እንታይ ይኸውን? ርጥሚ ይመጽእ። ተጋድሎ ሓርነት በዚ ድፋዕ ሕዙ፣ ናህና ኸኣ ብድሕሪኦም ኣለዉ፣ ስግኣት ስለ ዘሎ። እቲ ገባር ሕጂ ይርኢ ኣሎ፣ እቲ ህሞት ናበይ ገጽ የምርሕ ኣሎ ይርኢ ኣሎ። ዓድታት ሕጂ መዓት ዓድታት እዮም ዘለዉ። በዓል እምበይቶ፣ በዓል ኮዳዱ፣ ዓፀናፍ፣ ዓዲ ቀይሕ፣ ዓዲ ጎምበሎ፣ በዓል ዝተላዕለ ዓበይቲ በሎ፣ ኩሉ እዮም ዝፈልጡ ዝገባር። ሕጂ ክንተሃራረም ተቐሪብና ከም ዘለና ክፈልጡ መስቀል ሒዞም እዮም እዝጊ የብሉ። እቲ ከባቢ ማለት እዩ። እቲ ከባቢ እቲ ዓዲ። ልክዕ ኣበይ ቦታ ኣላ እዛ ታንኪ? ኣብ ተላዕለ ኣብታ መገዲ ሕጂ ናይ ሚኒባስ ደው ክለላ ኣብኣ ጠጠው ኢላ። ተኸታተልትና ብሩህ ክኸውን። እዋ። ነስመራ ከምዚኣ ገይራ ኣቕኒዓ እናሃደመት ኮላ እያ ብልሽት ገይራ ደው ኢላ ዘላ። ኣብኣ ደው ኢላ ኣላ። ሕጂ እቲ ህዝቢ ሕጂ ካይንተሃራረም ጥራይ ዝፈርሕ ዘሎ። ዋ፣ ብልክዕ ከዓ ንሕና ተዳሊና ኢና ምትህራም፣ እሶም ብወገኑ ንሕና ብወገና ተዳሊኻ እዩ። ረጽሚ ኲናት ክዓርቀኩም ግን ፍትና ኣሎ። እቲ ህዝቢ ሕጂ እዝግዮ እዩ ክዓርቀና ግደፉ። እዚኣ ሓንቲ ታንኪ እዚኣስ ኣብ ክቢ ኣስመራ ኣቲኹምሲ በዚኣ ዘይትረብሕ እዚኣሲ ረጽሚ ኲናት ክትገብሩ እንታይ ማለት እዩ? ዘይትገድፍዎ። እዝግዮ ብሉ እቶም ካህናት መስቀሎም ሒዞም። እዝግዮ፣ ኣላ ኣንስቲ ከይተረፈ፣ እዝግዮ እዞም ደቀይ። ኣብ ማእከል ተርእዩና፣ ኣስመራ ኣቲኹም መኽፈቲ ጸላኢ ክትገብሩና፣ ኣስመራ እኮ ኢኹም ዘለኹም። ጃሱሳት ሓሰውቲ ከኣ ኣለዉ፣ ደውጽዎ እቲ መልእኽቲ። እንታይ ትገብሩ ኣለኹም? በዛ ዘይትረብሕ ታንኪ እዚኣ ክትበኣሱ እዚ? እንታይ ንስኻትኩም ተገደፍኩሎም ጸገም የብሉ፣ ንስኻትኩም ተገደፍኩም ጸገም የብሉ። እንታይ እዩ ነዚኣ ታንኪ እዚኣ? እቲ ህዝቢ ይብል። ሕጂ ከምዚ ይኸውን እሞ፣ ብድሕሪ እዚ ሕጂ ከምዚ ምስ ኮነ፣ ኣነ እቲ ሓሳብ ካባና ኣምፂአያ። ሕጂ ሚካኤል ርሳየ ተሰዊኡ ደኣ እምበር፣ ዝኾነ ባዕሉ ክገልፆ ይሓይሽ ነይሩ። እንታይ እታ ሓሳብ ደምፀኻያ? ሚካኤል ፍስሃየ የብሎ ኣለኹ ኣነ። እዛ ታንኪ እዚኣ ሲ ንዓና ከተባእሰና፣ ድርኩኺት ኣስመራ በፂሕና ከተባእሰና፣ ህዝብና ኸ እንታይ ይብለና ኣሎ? መፍቶ ጸላኢ ክንከውን ንምንታይ እዚ? ንሕና ንምንታይ ንባእስ? ናይ ፖለቲካ ፍልልይ ደኣ ዘለና እምበር ምስ ተጋድሎ ሓርነት ቅርጽና እኮ ሓደ እዩ። ሕጂ እዚ ኩሉ ተኾይኖም ንሶም ውሰድዋ። ብመንጎኛት በቲ ህዝቢ የውፅዋ፣ ነፋሪትካ ይትሃርማ። የውፅዋ እሶም እንትኽእሉ እንተኾይኖም የውፅዋ፣ ይሰድዋ፣ ውፅዋ፣ ደሓር ኣብ ውሑስ ቦታ የቐምጥዋ፣ ነፋሪትካ ይትሃርማ። ኣብ ውሑስ ቦታ ንሶም ወሲዶም የቐምጥዋ። ደሓር ከዓ ንሕና ከም ህዝባዊ ግንባር ንረዳድኦም። እንተዘየለ ግና በዚኣ ሕጂ ክንበኣስ ሚካኤለ። ስለዚ ከምዚ ጌርና ዘይንፈትሖ እዚ ጉዳይ ይብሎ። ዋ፣ ጽቡቕቲ ሓሳብ፣ እንዲ ኣብርሃም ብረ ብለኒ። ጽቡቕቲ ሓሳብ፣ እሞ ነዛ ግንባር ሓላፊ ዘይንነግሮ? ንገሮ። ሕጂ ዝያዳ ነይሩ ናይ ግንባር ሓላፊ። እወ። ኣይርዳእን፣ ኣይርዝኮርን ሕጂ ኣነ። ሕጂ ናተይ ናይ ሚካኤል ሓላፍነት ከማን እፈላለ እዩ። ኣነ ታራ ተጋዳላይ እየ ነይረ። ሚካኤለ ግን ናይ መጓዓዚ እዩ ነይሩ። ስለዚ ሚካኤለ ሽዑ ምስቲ ዝምልከቶ ኣካል ተዘራሪቡ፣ ዋ፣ ከምዚ ሓሳብ ኣምጺና ኢልዎ። ብጣዕሚ ጽብቕቲ ኢሉ። ጽብቕቲ፣ ዋላ ሓንቲ ሽግር የብሉን። ትፈትሕ ብኸምዚ ትብሎ ዘለኹም ይሰድዋ እሶም። ድሓር ንረዳዳሉ። ዘይክእሉ እንተኾይኖም፣ ደይወስዳ እንተኾይኖም፣ ንሕና ክንወስዳ። ስለዚ ጽቡቕ ሓሳብ ኣምጺኦም ንቕበሎ ይብል። ኦይ፣ ወዲ በረ ተቐቢልዎም፣ እቲ ሓሳብ ተቐቢልዎ እዩ፣ ጽቡቕ ኢሉና እዩ። እምበኣር ግርም። እምበኣር እዚ ካብ ተቐበሎ እዚ ናይ ግንባር ኣዛዚ ዘሎ፣ እምበኣር ሕጂ ህዝቢ ዝገ እንዲ ድብል ዘሎ፣ ንህዝቢ ንንገሮ። ንንገሮ፣ ንንገሮ ህዝብና፣ ህዝቢ ጸዊዕና፣ ኩሉ ህዝቢ፣ እቲ ህዝቢ ዝነበሮ ጸዊዕና፣ ስምዑ በሉ። ንሕና ደቅኹም እንዲና፣ ድርኩሪት ኣስመራ በጺሕና ከዓኒ፣ ናይ ፖለቲካ ስነ ሓሳብ ፍልልይ ዘለና እምበር፣ ደይ ኩላህና ምእንቲ ናጽነት ኢና ንቃለስ። ተጋድሎ ሓርነት ይኹኑ፣ ህዝባዊ ግንባር ይኹኑ፣ ናይ ሓሳብ ፍልልይ ክህልወና ይኽእል እዩ። ናይ ፖለቲካ ፍልልይ ክህልወና ይኽእል እዩ። ዕላማና ግን ንናጽነት እንዲ ኩልና ንሕና። ሓደ እንዲና ንሕና። ናጽነት ንምምጻእ እንዲ። ጸገም የለን። እሶም ኣሕዋትና እዮም፣ ንሕና ኣሕዋቶም ኢና። ዋላ ሓንቲ ጸገም የለን። ይሰድዎ ኣብ ውሑስ ቦታ። ዳሕራይ ብመርሕነት ደረጃ ተረዳዲኦም፣ ንዖም ድያ ትግብኦም፣ ንዓና ድያ ትግብኣና፣ ሽዑ ውሳኔ ክብሉ እዮም። ሕጂ ግን ጸላኢ ከይሃርማ፣ ነፋሪት ከይትሃርማ ካብዚኣ ትለዓል። ስለዚ ቀዳምነት ከኣ እሶም ክወስዱዋ ንሕና ኣፍቂድና ኣለና ኢለ። ሕጂ ከኣ ከምኡ ኢልኩም ንገርዎም ኢልና። ነቲ ህዝቢ? እወ፣ ነቲ ህዝቢ ከምኡ ኢልናዮ። ተተፋሊና እኮ ኢና ዘለና፣ ተፈላሊና እኮ ኢና። ከምኡ ኢልኩም ንገርዎም ነዞም ናይ ጀብሃ። መርሒነት ንገርዎም። ውሰዱ ኣብልኩም ኣለዉ። ጸላኢ ከይሃርማ። ደይ ትወስዳ ተኾንካ ንሕና ንወስዳ ውሑስ ቦታ። ሽዑ እቲ ዝምልከቶ ኣካል ተረዳዲኡ ንመን እያ እዛ ታንኪ እዛ ትግባእ? እታ ታንኪ ከኣ ኣብቲ ዝምልከቶ ኣካል ክትከይድ እያ። ሕጂ ግን ጸላኢ ከይሃርማ ክትእለ ኣለዋ። በልዎም ኢልና። ከይዶም ነዞም ናይ ጀብሃ ረኺቦም። እምበኣር ህዝባዊ ግንባር ይብልኩም ኣለዉ። እዛ ታንኪ እዚኣ ጸላኢ ከይሃርማ፣ ኣብ ሓደጋ ከይትወድቕ። ሕጂ ንሕና ወሲድና ጸገም የብሉ፣ ንስኩም ወሲድና ጸገም የብሉ። ቀዳምነት ግን ንዓኹም ንበኩም። ኣልዕልዋ ካብዛ ቦታ እዚኣ ኣብ ውሑስ ቦታ። ጽባሕ ንግሆ ብመሪሕነት ደረጃ ተረዳዲእና ንመን ትምልከት፣ ንዓኹም ድያ ንዓና ትምልከት ክውሰድ እዩ። ሕጂ ግን ኣይንበኣስ። ስለዚ በልዎም ኢልናዮም። ኣብጺሖሞ። ከምኣ ኢሎም ኣብጺሖምሎም። ብድሕሪ እዚ እቶም ገባር ምስ ተዛረብዎም፣ እብልኹም ኣለዉ፣ ኣብ ሓደጋ ክትወድቕ ኣይኮነ እዛ ታንኪ እዚኣ። ንሕና ኸዓ ኣብ ኲናት ክንኣቱ ኣይንኽእልን ኢና፣ ኣይንደልን ኢና። ትፍታሕ ዝብልኹም ኣለዉ፣ እንታይ ትገብሩ ኢሎሞም እቶም ህዝቢ። ሕማቕ ኣይተርእዩና እዞም ደቀ ኢሎሞም። ክንሓስብ ኢና ኢሎም ሓሲቦም፣ ንርብዒ ሰዓት ዝኣክል ሓሲቦም። እምበኣር ደሓን እሶም እሰድዋ፣ ህዝባዊ ግንባር የውፅዋ። ብሓላፍነት ናትኩም ኢሎም ነቶም ገባር ከማን፣ ብሓላፍነት ናትኩም የውፅዋ፣ ፅባሕ ንግሆ ክንዘራረበላ ኢና እዛ ታንኪ እዚኣ ግና ኢሎም። ሕራይ ኢሎሞም ከኣ እሳቶም እቶም ገባር። ሕራይ ፅቡቕ። ኣብዛ እዋን እዚኣ ሕማቕ ኣይተርእዩና እምበሪ፣ ወላ ሓንቲ ፅቡቕ ሕራይ ኢሎሞም። ተመሊሶም ንዓና እምበኣር ኢሎምኹም። ደሓን ብሞገኝነት ንሕና ማለት ኣፍቂዶምልኩም ኣለዉ፣ ኣውፅዋ ኢሎምና። ክትወፅእ ትኽእል እያ፣ ብመገድኹም ኣውፅዋ ኢሎምኩም ኣለዉ። እዚኣ ተጋድሎ ሓርነት ኣፍቂዶም ኣለዉ፣ እዚኣ ኣውፅዋ። ካብ ግዳይ ትኸውን ንፀላኢ ትተኣለ ካብዚ ከኣ ኢሎም ከኣ እሶም እቲ ሓሳብ ደጊፎም ኣለዉ ኢሎም። ተጋድሎ ሓርነት ኣብዚ ኣይተቃወሙን፣ ክትወፅእ ከም ዘለዋ ንድግፎ ማለት እዩ። እታ ጉዳይ ብሰላማዊ መንገዲ ተፈቲሓ። ብሰላማዊ መገዲ፣ ብዘይ ኲናት፣ ብዘይ ረዝቢ ተፈቲሓ። እቲ ህዝቢ ዝገርመኩም፣ ኣብዚ ህሞት ምርዳእ ምስ በጻሕና፣ መስቀል ኣሳሊሞምና፣ እቶም ካህናት እልል እተን ኣንስቲ ብታሕጓስ። በዚ ምስ ተፈትሐ ሕጂ ብጣዕሚ እተን ኣንስቲ እልል ኢለን፣ እቶም መራሕቲ ሃይማኖት ጸሎት ገይሮም ናይ ብሓቂ ተሓጒሶም። ብድሕሪ እዚ ብክልተ ማኪና ጌርና ጎቲትና፣ ማክ ከምዚኣ ጌራ ሒዛታ፣ እነትረ ቀቂድማ ብክልተ ማኪና ጎቲትና፣ እዚ ኩሉ ጽድፊ ናይ ዓጽናፍ ኣውሪድናያ። ኣበይ ኣውሪድናያ? ካብ ሰላዕ ዳዕሮ ካብታ ቦታ ጎቲትና ብክልተ ማኪና ጌርና ስሒብና፣ እዚ ኩሉ ጽድፊ። ይገርመኒ ኣነ ከመይ ጌራ ወሲድናያ እኳ እዩ ዝገርመኒ። ሰለስተ ማኪና ማለት እኳ እዩ። በቲ ማክ ትስሕባ፣ በቲ እነተ፣ እታ ማክ ነታ ታንኪ ሒዛታ። ነታ ማክ ከኣኒ እታ እነትረ ሒዛታ። ክልተ ማካይን ጎቲተና ካብ ሰላዕ ዳዕሮ፣ እዚ ኩሉ ጎቦታት ናይ ዓጸናፍ፣ እዚ ኩሉ ጸድፊ ከመይ ጌርና ኸይድና ይገርመና ኣነ። እንዳ ጌርና ሒዝናያ ኣበይ ነውርዳ? ዓዲ ቀይሕ። ዓዲ ቀይሕ ሰሓርቲ ኣብቲ ቀላይ ብጠሳ ኣብኡ ነእትዋ። እዛ ታንኪ እዚኣ። ኣብኡ ኢትና ኣብ ውሑስ ቦታ ኣቐሚጥናያ ማለት እዩ። ኣብ ኩሉ ቦታ ኣእቲኹምዋ? ኣብ ቀላይ ብጠሳ ናይ ዓጸናፍ ጫካ እኳ እዩ እሱ። ኣብኡ ኢትና ዋላ ጸላኢ ደልዩ ኣይረኽባን እዩ። ብድሕሪ እዚ ንኸረን ኬድና ብለይቲ ምስ ተጋድሎ ሓርነት ደሓን እዩ ነርና እቲ ዝምድና። ዳርጋ ጽቡቕ ምውሃድ እዩ ነይሩ። እቲ ቦታ ብሕምብርቲ ጌርካ፣ ብዓድና ምን ጌርካ ኢኻ ትኸይድ ንኸረን። እቲ ቦታ ናቶም እዩ እሱ ሕጂ። ናብ ስዉር ግንባር ኢና ንኸይድ ነርና ሽዑ እኳ። ደሓን እዩ ነይሩ። በቃ ብቦትኦም ጌርና ንሕና ሕጂ ብሕምብርቲ ጌርና፣ በዚ ቢልና ብዓድና ምን ጌርና፣ ብዕላ በዚ ጌርና ከረን ኣቲና። ካብ ከረን ስፔር ፈቲሕና ኣምጺና፣ እቲ ብልሽት ርኢናዮ። ገለ እዩ ዝያዳ ዝፈልጦ በዓል ሞያ፣ ኣነ ኸኣ ልዕሊ ብዓቕሚ ይፈልጥ እንድየ። ፈቲሑ እቲ ናቱ፣ እቲ ናታ ብልሽት ዘሎ ፈቲሑ ርእይዎ፣ ከድና ካብ ከረን ኣምጺና ገጢምና፣ ነዛ ታንኪ እዚኣ ካብ ዓዲ ቀይሕ ከኣ እንደገና ብደቀምሓረ እንዳ ረዛቲ ምስታ ኮማንደር ቁጽሪ 1 ኣብ ሓደ ቦታ ጌርናዮም እንዳ ረዛቲ ኣብ ኣቲናዮ። ዝኸበርኩም ተኸታተልትና፣ ዓዲ ቀይሕ ዝብሎ ዘሎ ወዲ በርሀ፣ ዓዲ ቀይሕ ሰሓርቲ ምዃኑ ከነብርሃልኩም ንፈቱ። ዓዲ ቀይሕ ደቡብ እውን ስለ ከይመስለኩም፣ ነቲ ፍጻሜ ታሪኽ ማእከል ዝገበረ እቲ ከባቢታት ስለ ዘሎ እቲ ዓዲ። ትቅጽል ወዲ በርሀ። ብድሕሪ እዚ እሳ እውን ክትኣቱ ከላ ክትመጽእ ከም ዘላ ተፈሊጡ እውን እቲ ህዝቢ ልክዕ ከምቲ ቀዳማይ ታንኪ ብኸምኡ እዩ ተቐቢሉና። ትመጽእ ኣላ ታንኪ ተባሂሉ ከዓኒ ብኸምኡ እዩ ተቐቢሉና። ዝያዳ ከማን ካብቲ ዝነበረ ዝሓየለ ኮይኑ እቲ ህዝቢ ተቐቢሉና። ካብ ኣዲዛ ጀሚርካ እዩ እዚ ክትብገስ ከለና በዓል ኮዳዱ፣ በዓል እምበይቶ፣ በቃ ሆ ተቐቢሎምና። በዓል ኮዳዱ፣ እምበይቶ፣ ኪድ በዓል ዝግብ ዘሎ ዓደርዓዳ፣ እዚ ኩሉ መገድታት ሰብ እዩ መገዲ ዝጸንሓካ፣ ክቕበለካ። ነዛ ካልኣይቲ ከተውፅዋ ከለዎም። እዛ ካልኣይቲ ከነውፅኣ ከለና ልክዕ ከምታ ቀዳመይቲ እቲ ህዝቢ ከዓ ብኸምዚ እዩ ተቐቢሉና። ናይ ብሓቂ እንዳደበለ እልል እናበላ ኣንስቲ ከበሮ ገይሮም እንዳሃረሙ እዩ ተቐቢሉና። ደስ ዘብል ነገር እዩ። ብኸምዚ እቲ ህዝቢ ሲ ስምዒቱ ክቆጻጸር ኣይክእል። ዋላ ንሕና ነጥራ እተን ኣንስቲ ትርእየን እልል ክብላ ክነጥራ ከለዋ ይገርመካ እዩ። ነዚኣ እውን ንስኻ ኢኻ እንዳዘወርካ ከይድካ? እዚኣ ሚካኤል ፍስሃየ እናዘወረ ከይዱ። እዚኣ ዳሕረይቲ። እዛ ዳሕረይቲ ሚካኤል ፍስሃየ እንዳዘወረ ከይዱ። ያኻ ሚካኤል ፍስሃየ ደቀምሓረ የእትይዋ ማለት እዩ። መካኒክ እዩ። ኣብ ገለ ቦታ ንበራረ እንዲና፣ ግን እሱ ደቀምሓረ ደእተዋ፣ እሱ ምሳይ፣ ኣነ ምስኡ ኣለኹ። ኮነ ኮይኑ ዘዊሩ ደእተዋ ከዓ እሱ ደቀምሓረ እሱ እዩ። ሚካኤል ፍስሃየ ምሳይ ኮይኑ። እዚኣ ከበይ ኣተወት? እንዳ ረዛውቲ ዳ ኣተወት እዚኣ? ክልቲኤን እንዳ ረዛውቲ ኣትየን። ክልቲኤን። እንዳ ረዛውቲ ኣትየን፣ በቃ ሕጂ ኣነ ከቢድ ብረት ንቦታይ ክኸይድ ዘሎ እሞ፣ ኣይትኸይድን ኢኻ ኣብ ዝኸፈል ይብሎ እንዳ ሮዛቲ። ቅድሚ ናብኣ ምስጋርካ ወዲ በርሀ፣ እቲ ታሪኹም ክበርህ ስለ ዘሎ፣ M41 እንዳ ሮዛቲ ኣትያ። ኮማንደር ቁጽሪ 1 በኹሪ ታንክ ህዝባዊ ግንባር እንዳ ሮዛቲ ኣትያ ኣላ። እወ። ኣብ ታሪኽ ህዝባዊ ግንባር ካልእ ታንክ ከኣ ተሻሙ ኣላ። እታ ኣብ ዓዲ ሓውሻ ዝተማረኸት ታንክ ሳልሰይቲ። እወ። እዚኣ እውን ኣብርሃያ እሞ፣ እዚኣ እውን ተታሒዛ፣ እንዳ ሮዛቲ ድያ ኣትያ ናብ ካልእ ከይዳ፣ ነቲ ወለዶ ብዝተርፍ ታሪኽ። ታንክ ዓዲ ሓውሻ ከ እንታይ ትመስል? ንሳ ከኣ እንታይ ዶ መስለካ፣ ኣብኣ ክመጸካ እየ ከላ። ስለ ዘደናግራ እያ እዚኣ እውን። እወ፣ እወ፣ ናይ ዓዲ ሓውሻ ክመጸካ እየ። ኣብ ጋዜጣ እውን ኣላ እኳ ንሳ። እወ። እተን ታንክ እሞ ክንጥርንፈን፣ ናብቲ ካልእ ዝበልካ ክንቅጽል ኢና ሽዑ። ሕራይ እሞ፣ ኣብኣ ክመጸካ እሞ። ሕራይ። እምበኣር እዛ ታንክ ናይ ዓዲ ሓውሻ እተማረኸትሉ ከኣኒ፣ እዚኣ ኣብዚኣ ኣትያ ኣላ፣ ክልቲኤን ኣትየን ኣለዋ ምሽ? እዛ ናይ ዓዲ ሓውሻ እተማረኸት ታንኪ፣ ኣነ ሕጂ፣ ባረንቱ መጥቃዕቲ 78 ወርሒ 5 ባረንቱ መጥቃዕቲ ከይድና። ከይደ ኣነ፣ ታንኪ ሒዘ ወዲ ገበል እውን ምሳይ ነይሩ፣ ከይዱ ካልኣየይ ማለት እዩ፣ ከም መጓዓዝያ መጺኡ። ኣብ ባረንቱ ምስ ጀብሃ ስሙር ግንባር ጌርና ኢና እቲ መጥቃዕቲ ኣካይድናዮ። እቲ ቀዳማይ መጥቃዕቲ ባረንቱ ማለት እዩ። ባረንቱ መጥቃዕቲ። ተጋድሎ ሓርነት ነዊሕ ግዜ ከቢቦማ ነይሮም፣ ኣይተቆጻጸርዋን። ተሓጋጊዝና ንድምሳስ ንባረንቱ ተባሂሉ ህዝባዊ ግንባር ከኣኒ ንሕና ታንክታትናን ከቢድ ብረትናን ሓይልታትናን ሒዝና ከኣኒ ድጋፍ ምስ ተጋድሎ ሓርነት ኮይና ንባረንቱ ክንድምስሳ ንኸይድ። እቲ ስርሒት ይካየድ፣ እቲ ኲናት ይካየድ ማለት እዩ። እቲ ኲናት ይካየድ፣ ታንክታት ናህና ሕጂ ኣርባዕተ እየን ነይረን ሽዑ። ክልተ M41 ABC ዝበሃላ፣ ABC ዝበሃላ ብራውን ዝሰዳ ጥይት ማለት እየን። ሓንቲ ኣችዶ እዩ ዝሕዛ፣ ሓንቲ ከዓ የማነ ወዲ ሓጎስ። ክልቲኤን እዚኦም፣ እዘን ናይ 100 ከዓ T55 ከዓኒ ኣነን ብርሃነ ሚንጣዓን ዝበሃል ኢና ንሕዘን። ኣርባዕተ ታንኪ ሒዝና ኢና ኸይና ኣብ ኲናት ባረንቱ። ኣብኡ ንሳተፍ እሞ ወዲ ሓጎስ ሕጂ ኣብ ፎርቶ ምስ በጽሐ እዛ ታንኪ ናቱ ኣብኣ ኣየር ሃሪማታ ተቓጺላ ኣብ ፎርቶ። እቲ ብወገንና ዝነበረ ብምሉእ ተቖጻጺርናዮ። ብወገን ተጋድሎ ሓርነት ዝነበረ ግን እቲ ቦታ ኣይተቖጻጸርዎን። ጸላኢ ብወገኖም ንዖም ደፊኡ ንዓና ብሸነኽ የማን ብኹሊትና መጻና። ብዝኾነ እቲ ዝነበረ ስርሒት ክሰልጥ ኣይከኣለን። በዚ ምኽንያት ክነዝልቕ ተገዲድና ማለት እዩ። ኣዝሊቕና ናይ ባረንቱ። በዚ ምኽንያት ናይ ባረንቱ ፈሺል ኣዝሊቕና ማለት እዩ። ምስ ኣዝለቕና ንኸረን ንመጽእ ኣነ። እንታይ ክመጸካ እየ? ንኸረን ታንክታትና ሒዝና ንመጽእ ማለት እዩ። ወርሒ 5 እዩ እዚ። ከረን ንመጽእ። ሕጂ ወርሒ 6 ኣቱ። ወርሒ 6 ምቅርራብ ይኸውን፣ ወርሒ 5 መወዳእታ እውን። ቀጥታ ሕጂ ንሕና ክልተ ታንኪ ሒዝና፣ እዛ ታንኪ ናተይን ናይ ብርሃነ ሚንጣን ንኸረን ንከበሳ ንወጽእ። ካብ ከረን ሙሉእ ለይቲ ከይድ ሓዲርና፣ ንግሆ ወጋሕታ ሰዓት 5 ወኪ ዛግር ንበጽሕ። ወኪ። ኣብኣ ንበጽሕ እሞ፣ ኣብኣ ምስ በጻሕና ሕጂ መሬት ዋግዋጎ እዩ ነይሩ። እቲ ቦታ ኣይንፈልጦን ኢና፣ ሓደስቲ ኢና። ሕጂ መራሕ ጋንታና፣ ናህና መራሕ መስርዕና ዝነበረ ዓበስ ሳልሕ እዩ። ሕጂ ባሕሪ ሓይሊ ነበረ፣ ሕጂ እኳ ሰውኡ የለን። ብዝኾነ ሕጂ ዓሽግዎ ንብለና። ምኽንያቱ ነፈርቲ ኣንጊሀን ክመጻ ከላ እየን። ሕራይ ኢለ ሕጂ የማነ ስፍሃ መራሕ ክፍለ ሰራዊት ዘሎ ንስኻ በል እዩ። እሶም ኣለዉ፣ ኦፕሬተር እኳ መን እዩ ከወደይ ነይሩ? ኦፕሬተር ረሲዐ ኣለኹ። እሶም ክልቲኦም ኣለዉ። ኣቤ ከዓኒ መራሕ ጋንታና እዩ ዘሎ ማለት እዩ። እብን ሕጂ ካብታ ታንኪ ናተይ መን ነይሩ? ሰሎሙን ነይሩ፣ ኦፕሬተር ነይሩ፣ ሓደ ከዓ መን ምዃኑ ይዝክሮ ነይሮም። ሕጂ ንግሆ ጠጠው ምስ በላኡ እሶም ወርዱ ካብታ ታንኪ። ኣበይ ቦታ እዩ እዚ ሕጂ ዝኸውን ዘሎ? ኣብ ወኪ። ወኪ፣ ኣብ ወኪ እዩ። ኣብኣ ጠጠው ንብሎ እሞ ቦታ ክንርኢ። ሕጂ ምሉእ ለይቲ ከይድና ሓዲርና። እቲኦም ኣነ ደው ምስ በልኩ ኣነ ካብታ ታንኪ ወሪደ። እሶም ከዓ ወሪዶም። የማነ ግን ኣብኡ ድቅስ። ወዲ ኣስፍሃ። ሕጂ ዓበ ዓሽግወን። ቀጥታ ሕጂ ከምዚኣ ኢለ ውርድ ኢለ ንየማን ጥው ይብል እሞ ዓበ እየ ትጸንሕ። ትኽልክለኒ ማለት እዩ። ሕጂ እታ ታንኪ ንቁልቁል እቲ መዓኮራ ማለት ንዓቐብ ከምዚኣ ኢላ ዘላ። ሕጂ ክብደት ኣለዎ፣ 300 ምስ ቡምባን 400 እየን ዝኾና ነው። ዝያዳ ኸዓ እየን። እንታይ ኣርባዕተ፣ ኣብ 500 እየን ዝመጣጠና ምስ ናፍተን ገለ መለ እየን። ፍሬን ኣይሕዘን እየን፣ ማርሽ ዘይኮይኑ። ሕጂ ፕሪማ እቲ እየ ዝኸይድ ነይረ። ሕጂ ማርሻ እንዴት ነው ክምለስ ደልየ፣ ነዛ ማርሽ ተፅዕኖ ሰበርኳ፣ ታንኪ ዕርብ ኢላ ትኸይድ። ንድሕሪት። ድሕሪት። ፍሬኖ ከም ዝፀቐጥኩ ኣይሕዘን እዩ። 180 ሜትሮ ትኸይድ ድሕሪት። ዓቢ ሩባ ነይሩ፣ ነዚ ሩባ ብል ኢላ ከይዳ ኣብዚ ጎቦ ተጋጭያ ደው ትብል። ኣነ ሕጂ ይህረም። ስትሬት ሃርመኒ፣ ኣብዚ ተይሃርመኒ፣ ዋላ ሓንቲ ህይወተይ ኣይፈልጥን እየ። በዚ ዓፍራ ውፅኤ፣ ዋላ ሓንቲ እታ ህይወት እዚኣ ኣነ ኣይፈልጦን እየ። ይዝክር በዓል ዝሓረ እዮም ዝነግሩኒ። ከምዚ ይኸውን ማለት እዩ። ትኸይድ እታ ታንኪ። ብዝኾነ ንዓይ የውፅኡኒ። የማነ ስብሃ ኣብኡ እዚ ኩሉ ቡምባ ነነጢሩ በሎ ሕቑ ተሱ ንየማነ ስብሃ። ብዝኾነ ግን እሱ ደሓን እዩ፣ ካብ መስበርቲ፣ ካብ ሞት ድሒኑ። ኣነ ግን ካብኣ ንፍልፍል ሒዞም ንኸይዶም፣ ላንድ ሮቨር ገይሮም ሒዞም ንፍልፍል ከይዶም። ህይወተይ ኣይፈልጥን እየ። ኣብቲ እዋን? ኣብቲ እዋን እቲ። ፍልፍል ከይድካ ኣለኻ? ፍልፍል። ጽቡቕ ወዲ ባሕ። ክልቲኤን ታንክ M41ን ኮማንደር ቁጽሪ 1ን እንዳረዟቲ ደቀምሓረ ኣትየን። እዚ እውን ታሪኻዊ ፍጻመ ካልእ ኣውሒስካልና ኣለኻ። ምናልባት ምድንጋር ከይፈጥረሎም ሕጂ እውን ተኸታተልትና፣ እታ ናይ ኣብ ዓዲ ሓውሻ ዝተማረኸት ዝተባህለት ታንኪ ኩነታታ ሕጂ ከመይ ኮይኑ ዘሎ? ኣብኣ እሞ ኣጣምረና፣ ኣብኣ ኣብቲኤን ክንከይድ ኢና። ኣብኣ ክመጽእ እኮ እየ ደልየ። ሕራይ። ኣብኣ ሕጂ ንፍልፍል ከይደ ኣነ። እዋ። ፍልፍል ከይደ ድሕሪ 24 ሰዓት ለይትን መዓልቲ ሃለዋተይ ፈሊጠ። ሕክምና ተገይርለይ። ሚካኤል ፍስሃየ የሰምዕ ኣብኡ ከም ዘለኹ። ፍልፍል ከም ዘለኻ። ዘለኹ እወ። ሕጂ እዛ ታንኪ ናይ ዓዲ ሓውሻ ትበሃል ዘላ፣ እ? ጸላኢ ብግብሪ ሰማይ ወራር ጀሚሩ ኣሎ። እ? ጸላኢ ይመጽእ ኣሎ። እ? ጸላኢ ይመጽእ ኣሎ። ሕጂ እዛ ታንኪ እዚኣ ሕጂ ጸላኢ ካብ ኣስመራ ብክልተ ወገን መጥቃዕቲ ይገብር። ንባደርሆን ንዓዲ ሓውሻን። እ? ሕጂ እዛ ናይ ዓዲ ሓውሻ ታንኪ ቀጥታ ንብጾትና ጥሒሳ፣ ነቲ ድፋዕ ብምሉእ ጥሒሳ ድሒሮም ትመጽእ። ኣብዛ ሕጂ ሳልቶ ዘላ ናይ ዓዲ ሓውሻ ክትመጽእ ከሎም እታ ርኢኹማ ትኾንኩም፣ ማይ እታ ነቲ ዓላታ ትሒታ። ነዞም ብጾትና እዚ ብድሕሪኦም ከይዳ። ድሓር ቆሪጾም ብኣርፒጂ ገይሮም ሃርሞም። ኣብኣ ጠጠው መድፍዓጂ ይወጹ፣ ኣብኣ ይሞቱ ማለት እዮም ናይ ጸላኢ። እታ ታንኪ ኣብቲ ቁጽሮም ትኣቱ። ተማሪኻ? ተማሪኻ። ኣብ ትሕቲ ህዝባዊ ግንባር ምቁጽጻር ትኣቱ፣ ትማረኽ። ተማሪኻ ንጸላኢ ከኣኒ ጸፊዖም ከኣኒ ካብቲ ዝመጹ ጸፊዖም ነስመራ መልስዎ ማለት እዩ። እቲ ቦታ የውሕስዎ፣ ቆጻጸርዎ፣ ንሕና ለቕ ኣይብሉን ካብ ቦትኦም ማለት እዩ። እዛ ታንኪ ሕጂ ኣብኡ ትተሓዝ፣ ትማረኽ። ኣብ ዓዲ ሓውሻ። ኣብ ዓዲ ሓውሻ። ካብ ደቀምሓረ መጹ ኣባላት ጋራጅ ንኸውጽዋ ኢሎም። ኣይወጽዋን፣ ኣይተኻእለን፣ ኣይወጸትን። ንስኻ ካብ ፍልፍል ኣለኻ ትሕከም። ኣነ ሕክምና እየ ዘለኹ። ዋ። ሕክምና እየ ዘለኹ ኣነ። ከውጽዋ ኢሎም ፍትኑ እሞ ናይ ጋራጅ ኣባላት መጺኦም ከውጽዋ ኣይከኣሉን። ዘይመውፅኣ ምኽንያት እንታይ እዩ? ንዕኦም ምልከቶም ማለት እዩ። ብዝኾነ ኣይውፅዋን። ዝያዳ እታ ታንኪ ግዳይ ናይ ጸላኢ ኮይና፣ ብነፈርትን ብከቢድ ብረትን መጥቃዕቲ። እቲ ሚካኤል ፍስሃ ይመጽእ እሞ ንፍልፍል ክርእየኒ ኢሉ ይመጽእ። መጺኡ ርእየኒ፣ "ወዲ በርሀ ደሓን ዲኻ?" ብለኒ። "ደሓን እየ፣ ደሓን ኮይነ" ገለ ብሎ። እሞ ታንኪ ደኣ ኣብ ዓዲ ሓምሻይ ተሓሒዛሲ ጋራጅ ከውፅዋ ፈቲኖም ኣይወፅዋን፣ ኣይሰለጦምን። ሕጂ ካብኡ ኣላ ኣብ ሓደጋ ቦታ ኣላ። ደሓን እንተኾንካሲ ብሓደ ከይድና ዘይንሪኣ ብለኒ። ዋላ ሓንቲ፣ ዋላ ሓንቲ ጅዳ ሓውየ እንደ ጸገም የብልን ኢለዮ። ሕራይ እምበኣር ኢና ናይ ምሸት ላንድ ሮቨር ጌርና ብጊንዳዕ ጌርና ደቀምሓረ ንኸይድ ማለት እዩ። ደቀምሓረ ንኣቱ እምበኣር እዛ ታንኪ ከመይ እያ ይብሎ ሚኪኤለ። ወይ ከውፅዋ ፈቲኖምሲ ኣይሰለጦምን ኣብኡ ኣላ ብል። በቃ እምበኣር ንሕና ክንሪኣ ክንከይድ ኢና ኢሉ ኣባላት ሃበና ይብሎ። ሰለስተ ድዮም ክልተ ይህበና ኣባላት ማለት እዩ። ተተሓሒዝና ንኸይድ ዓዲ ሓውሻ ንበጽሕ። ዓዲ ሓውሻ ምስ በጻሕና ኣብኡ ክፍለ ህዝቢ ረኺብናዮም። ከምዚ ኢልና መጺና እምበኣር ክንበኩም ሓፋሽ ውድባት ክሕግዙኹም ይብሉና እቶም ክፍለ ህዝቢ። ሕራይ ሃቡና ኢልናዮም ሓደ 10 ሰብ ዝኾኑ ይብሉና። ኣብኣ ሕጂ ሰዓት 8 ናይ ምሸት ኢና ንበጽሕ እታ ታንኪ። ድሕሪ ድፋዕ ንሕና እያ። ኣብኣ ንበጽሕ እታ ቢንቶ እያ። እታ ቢንቶ እያ። ከመይ ጽቡቕ ነይሩ ከማን ክትሪእዋ ከመይ ጽቡቕ ነይሩ። እታ ቢንቶ እያ። ኣብኣ ንኸይድ እዛ ታንኪ ጎቦ ኮይና ትጸንሓና ከምዚኣ ኢላ። እቲ ሽንጎሮ እቲ ሓደ ከይረገጸ በቲ ሓደ ረጊጫ ጎቦ ኮይና ትጸንሓና። ሕጂ ኣብኣ ንረኣያ ኣጋጣሚ ሕጂ እንታይ ድርብያ ሽዑ ሞርታር ድርብያ ኣለዎ። ኣሲረናላ ስለ ዝኾና ተጸንሐን እየን ድርብያ ሞርታር ሰብ ከይቀርባ ምእንቲ። ቀትሪ ሪኣ እየን ቀትሪ። ቀትሪ ሪኣ እየን ዋላ ሓንቲ። ለይቲ ግን ሰብ ከይንቀሳቐስ ድርብያ ኣላ ሞርታር። ኣብኣ ድርብያ ኣላ ሞርታር። ኣብኣ ድርብያ ሓፋሽ ውድባት ነይሮም። ኣብኣ ሞርታር ድርብያ ኣላ እሞ፣ ዝኾነ ኣብኡ ሕጂ ከም ዘይስራሕ ንኣምን ማለት እዩ። ሰብ ሓፋሽ ውድባት ነይሮም ኣብኡ ሓደ ሓደ ፍትያ ተጋጥመና ከም ዘይስራሕ ንኣምን ብለይቲ። ሕጂ ሚኪኤለ እብሎ ኣለኹ። እዚኣ ኣይንሰርሓን ኢና እዚኣ ንሕና ብለይቲ ድዮ። እዚኣ ብቐትሪ እያ ትስራሕ። ኣሲረናላ እየን፣ ክዝርግኣ ክሓዛ ኣየስርሓናን እየን። ኣይንሪኤን ኢና ከማን፣ እቲ ንሰርሖስ ኣይንሪኤን ኢና። ወይ ፀሓይ ክትህልዋ ወይ ላምባዲና ክህሉ ኣለዎ። ላምባዲና ክንውላዕ ኣይንኽእል ኢና። እ? ግዳይ ደብዳብ እዮም ክትኮኑ። ግዳይ ደብዳብ ኢና ክንኮን። ብለይቲ ጥራይ ብቐትሪ እያ ትስራሕ እዚኣ እብሎ ኣለኹ። እሞ እንታይ ክንገብር? ንመለስ ንዓዲ ሓውሻ። እዚኦም ይኺዱ ንዓዲ ሓውሻ። ንሕና ግን ወጋሕታ መጺና ብቐትሪ ኢና ክንሰርሕ ንኽእል ኢለዮም። ጽብቕቲ ሓሳብ ባሊኻ ብልሶም ከለ። በቃ እቶም ሓፋሽ ውድባት ገዲፍናዮም፣ ዓዲ ሓውሻ ሓዲርና፣ ሰዓት 5 ተበጊስና፣ ኣብኣ ንበጽሕ ማለት እዩ። ንጎባ ኣንኣቱ ወገግ ክብል ከሎ፣ ቀጥታ ብላዕሊ ጌርና ኣቲና ማለት እዩ። ሕጂ እንታይ ተማሊና? ጭዃሮ ተማሊና፣ መኹዓቲ ክትረግጽ ኣብ መሬት ኢለንቲ። ጎቦን እያ ዘላ ሕጂ። ንክትረግጽ ንሳ መኹዓቲ፣ ክልተ መኹዓቲ ሒዝና ኸይድና። ኩዒትና፣ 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 ዳርጋ ፍርቂ ንበጽሕ ማለት እዩ። ምክኤለ ከዓኒ ሞርታር ሃሪምዋ እንድዩ፣ እቲ ናይ ናፍታ ቱቦታት ገለመለ ተሃራሪሙ ኣሎ። ንዒታት ሃሰስ ኣብልሱ እዩ፣ ተዓራሪ ኣብ ውሽጢ ኣትዩ። ብቐትሪ? ብቐትሪ ወይ እሱ ውሽጢ ኣትዩ ናይ ቴክኒክ ስራሕ ዝሰርሕ። ንሕና ከዓኒ ነቲ መሬት ንኩዕት፣ ጉስማ ብብልዎ ናይ ከቢድ ብረት ምሳይ ነይሩ፣ ንኩዕት ጭዃሮ ጌርና፣ ኣፍራስን ጭዃሮ ጌርና ንኩዕት። ኣጠጠጠጠ እናበለ እያ ትወድቕ እታ ታንኪ። ባላንስ ከተትሕዝዋ ስለ ባላንስ ከተትሕዛ፣ ንኩዕት። እናኳዕትና፣ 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 እሳ ባላንስ ትወድቕ። ኣጠጠጠጠ እናበለት፣ እናኳዕትና፣ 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 ክንከኩዕት ውዒልና ማለት እዩ። እሱ ኣብ ስራሕ ውዒሉ ኣይወዳእናን። ምሸት ክኸውን ከሎ ንዓዲ ሓውሻ ኸይድና፣ ኣብኣ ተደሪርና፣ ድቅስ ሓዲርና፣ ንጽባሒታ ከምኣ ኸዓ ኮት ሓዲርና፣ መሬት ኣርጊጽና። መሬት ኣርጊጽና ንውድእ ማለት እዩ። ምክኤለ ክሰርሕ ውዒሉ። ሕጂ ትራንተ ናይ ሓሙሻይን ናይ ማርሽ ኣንዴትሮን፣ ማርሽ ዝኣቱ ትራንተ ኣላ፣ እሳ ስኬጅ ሃሪማ ተቖሪጻ። ጸኒሓ። እወ፣ ናይ ቀዳማይን ማርሽ ኣንዴትሮን ደኣ፣ ናይ ቀዳማይን ማርሽ ኣንዴትሮን። እቲ ቀዳማይ ትእቱ፣ ማርሽ ኣንዴትሮን ኣላ። እሰን ክልቲኤን ብሓደ እየን። ሕጂ እሳ ኸኣ ትቁረጽ ማለት እዩ። ሕጂ ሚካኤለ ንፉዕ እዩ፣ ብልሓተኛ። እታ ሰለስተ ትራንተ እዩ ዘሎ፣ ከምዚ ኢሉ። ማርሽ ኣንዴትሮ ቀዳማይ፣ ካልኣይ፣ ሳልሳይ፣ ራብዓይ፣ ሓሙሻይ እየን ዝሕዛ። ሕጂ እዛ ራብዓይ ሓሙሻይ እዚኣ ዘላ ሕጂ ኣይተሃርመትን። ቀጥታ ኣብዛ ማርሽ ኣንዴትሮ ቀዳማይ ኣንጺዋ። እዚኣ ካብ ስራሕ ወጻኢ ኮይና እያ። ኣብዚኣ ገር ገጢምዋ። ሽዑ ማለት እዩ፣ ቅድሚ ምትሳኣ ማለት እዩ። ገለገለ ዝረኣኻ ክሰርሕ ውዒሉ። ብድሕሪ እዚ ኣብቲ ካልኣይ መዓልቲ ምስ ወዳእናያ፣ ንሕና ረጊጫ መሬት፣ በቃ፣ በጥ ኢላ ረጊጫ፣ ጽቡቕ ትረግጽ ማለት እዩ። ኣነ እውን ወዲ እብል ሚካኤለ፣ እሞ ንፈትና። ጠቅ ኣቢለ ተስኣ ሕጂ ቱቦ ናይ ናፍታ ገለ ቁሩብ ሰርቀና ማለት እዩ። ቱቦታት ከዓ ሒዝና ነበርና፣ ኣሳሲሩ፣ ኣሳሲሩ፣ ቸታ ገይሩ፣ የተስኣ ሽዑ። ተረክ ኢላ ትስእ ሽዑ። ሬዲ ትኸውን ሽዑ። በቃ፣ እታ ታንኪ ሕጂ ትዕረ። በቃ፣ ክትወጽእ ትኽእል ትኸውን ማለት እዩ። ተመሊሽና ዓዲ ሓውሻ ማለት እዩ። ንግሆ ተመሊሽና እምበኣር ነቲ ናይ ግንባር ኣዛዚ ነበረ፣ ታንኪ ወዲእና ክነውጻ ኢና። ወዲእና ኢና ክነውጻ ኢና። ምኽንያቱ ብቐትሪ ክትወጽእ ኣይትኽእልን እያ። ዋላ ብለይቲ ከማን ድምጺ ስለ ዘለዋስ ክድብድቡና እዮም። ክትወጽእ ትኽእል እያ ኢልና። ሰዓት ክንደይ ከተውጽዋ ኢኹም? ሰዓት 5 ናይ ንግሆ። እምበኣር ሕራይ። ኣብኣ ምስ ወጻእኹም እታ ናይ 0 ሰዓት ደውሉለይ፣ ንገሩኒ፣ ሽዑ ከኣ ኣነ ጉልባብ ክገብረልኩም እየ ኢሉና። ሕራይ ኢልና ሰዓት 5 ናይ ንግሆ ምስ ኮነት ደዊልናሉ። ንብገስ ኢና ንብሎ። ደብዳብ፣ ጽዑቕ ደብዳብ ሽፋን ገብሩና ጉልባብ። ከተውጽዋ ስለ ወጻእና ንሕና ወይ ናብ ጸላኢ ደብዳብ። ሕጂ ጸላኢ ብዛዕባ ታንኪ ይሓስብ እዩ። ክሃጅሙና እዮም፣ ከጥቅዑና እዮም ጥራይ ዝብል ዘሎ። መጺኦምና ጸሪጉ። ከምዚኣ ኢሉ እዩ ዝሕሉ ዘሎ ጸላኢ። ምጽዋ። ደብዳብ፣ ብርቱዕ ዝኾነ ደብዳብ ተካይድ ህዝባዊ ግንባር ማለት እዩ። ንሕና ካብኣ ሒዝናያ ኣበይ ንበጽሕ ሽዑ? ኣብዚ ናይ እምበይቶ። ኩርባታት ኣብቲ ተተሃገረ በጽሕ ማለት እዩ። ኣብ ውሑስ ቦታ ምስ በጻሕና ወዲእና በጺሕና ኣለና ምፋልና ተኹሲ ኣቋሪጹ ማለት እዩ። ካብኣ ሒዘያ፣ ካብኣ ሒዘያ ሰዓት 5 ኢና ወጺእና ካብኡ። ወጋሕታ ሒዘያ፣ ወጋሕታ ወነ። ካብኣ ሒዘያ ደቀምሓረ ሰዓት ክንደይ እያ ኣትየ? ሰዓት 8 ናይ ንግሆ እያ ኣትየ። እዚ ህዝቢ እቲ ልሙድ እንድዩ፣ ንሕና ታንኪ ምዃና እናተቐበለና እቲ ህዝቢ። ኣብ ደቀምሓረ ብፍሉይ ከምኡ ነዛ ታንኪ እዚኣ ሒዘያ ካብ ዓዲ ሓውሻ ንደቀምሓረ እቲ ህዝቢ ልክዕ ከምዚ ብጓይላ ብዕልልታ እዩ ተቐቢሉና። ሕጂ እውን ሳልሰይቲ ታንኪ። ሳልሰይቲ ታንኪ። ዓጀባ ተቐቢልኩም። ዓጀባ። ኣብ ቸንትሮ ኣብቲ ናይ ክቢ ዓለም ዝበሃል ኣብኡ ዚረያ። ክቢ ዓለም ደቀምሓረ፣ ኣብኡ ዚረያ። ኣብኡ ዚረ ከዓ ንዓኻ የእትየያ። ንሳ ካበይ ኣተወት? እሳ ኣበይ ኣተወት? ንሳ ኣበይ ኣተወት? ኣሰር እተን ክልተ ዶ ኣእቲኹማ? እተን ክልተ ሕጂ፣ እተን ክልተ፣ ብዝኾነ ንድሕሪት ኢልና ክንምለስ ደኣ ኮይኑና እምበሪ፣ እተን ክስተት ሓየል ዝነበራ ደቀምሓረ እንዳ ሮዛቲ ዝነበራ፣ እታ ኮማንደር ባረንቱ ከይደ እንድየ ዝብለካ ዘለኹ እያ። እቲኣ ከዓኒ ጋሕቴላይ ኣላ። ሕጂ እዛ ታንክ እዚኣ፣ ሕጂ እያ ደቀምሓረ ከይድ፣ ኣብ እንዳ ሮዛቲ ወይ እትዋ ማለት እዩ። እዛ ናይ ዓዲ ሓውሻ እውን ሕጂ ኣብ እንዳ ሮዛቲ ኢኻ ኣቲኻ። እወ፣ እተን ክልተ እየን። እንታይ ዓይነት ታንክ እያ እዚኣ? እዚኣ T-55። T-55። እወ፣ T-55። ካብታ ኮማንደር እያ፣ ልክዕ ከምኣ። ኣብኣ ክመጸካ። ዝኸበርኩም ተኸታተልትና፣ ኮማንደር በኹር ታንክ ህዝባዊ ግንባር ኣብ 77 ዝተማረኸት፣ ወዲ በርሀ ዘዊሩ ናብ ደቀምሓረ ብዓጀባ ኣትዩ ኣብ እንዳ ሮዛቲ እትዋ። ካልኣይቲ ታንክ ንሳ እውን ኣብ ሓደ ዕለት M41፣ M41 ማለት እዩ። ኣብ ሓደ ዕለት ምስ ኮማንደር ዝተማረኸት፣ ንዓ እውን ሚካኤልን ወዲ በርሀን ዘዊሮም እንዳ ሮዛቲ እትዮማ። ሳልሰይቲ ታንክ ድሕሪ ገለ ዓመት ማለት እዩ፣ ኣብ ውሽጢ ሓደ 78 ወርሒ 6። ኣብ 78 ወርሒ 6 ኣብ ዓዲ ሓውሻ ዝተማረኸት ታንክ 55 እውን ንዓ እውን ወዲ በርሀ መሪሑ ናብ ደቀምሓረ ብዓጀባ ብዕልልታን ህዝቢ እናተቐበላ ናብ 12 እንዳ ሮዛቲ እትዋ። ድሕሪኡ ዝቐጸለ ህይወት ጉዕዞ ታሪኽ ናይዘን ታንክታት እዚኣተን እንታይ ይመስል? ጉዕዞ ታሪኽ ናይ ወዲ በርሀኸ እንታይ ይመስል? ኣብ ሳልሳይ ክፋል ተኸታተሉና ክቡራትና። ረዚን ታሪኽ እዩ። ብዝሰፍሐ ታሪኽ መቐጸልታ ናይዚ ኣብ ሳልሳይ ክፋል ሒዝናልኩም ክንመጽእ ኢና። ንሕጂ በዚ ክንሰናበተኩም። ምሳኻትኩም ዝጸናሕና ኣዳላውን ኣቕራብን እዚ መደብ ዮናስ ኣብርሃም እየ። ምስ ሰኣልተይ ሳሙኤል ግርማይን ሚኪኤል ኪዳነን ኢና። ክሳብ ኣብ ዝመጽእ ብሰፊሕ ትሕዝቶ ታሪኽ መቐጸልታ ናይዚ ክትከታተልዎ ዝቐነኹም ትሕዝቶ ንመጸኩም ኣብ ዘዘለናዮ ሰላም ሰፎነ ቅነ ንኹሉና። ንተጋዳላይ ኣብርሃም በርሀ ወዲ በርሀ ድማ ብስም ኩልኻትኩም ተኸታተልትና ኣዚና ነመስግን። ተኸታተልቲ ኤርትርያን ሜድያ ኔትወርክ እውን በቲ ኩሉ ትህቡና ዘለኹም ውዑይ ሓበሬታታትን ምስጋናን ኣዚና ነመስግነኩም። ኣብ ዝቕጽል እውን ብዝሰፍሐ ታሪክ ንራኸብ ኢና። ሰላም።